ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት በ፣ ቡ፣ ቁጽርታት ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ከበሳ ገይሩ፣ ብበዓል ሽላሎ ገይሩ፣ ባርካ ገይሩ ንሳሕል ዝኸይድ። ናይ ጀብሃ ኣሎ፣ ናይ ሳበ ኣሎ፣ ናይ ህዝባዊ ግንባር ኣሎ። እዋይ፣ ወድና ሓዲግናሲ ንወጻኢ፣ እወ፣ ዘበት ኣሰር ትወልደ ደኣ። እቲ ናይ ኣሜሪካ ዕድል ከ ኣሎ። ሃየ እስከ ነዚ ዘኪርክ እስከ እንታይ ሽም ግበሪ። ናይ ኣሜሪካ ትርጉም የብሉን ምሳና፣ ዋላ ሰሪሕካ ምብላዕ እውን ትርጉም የብሉን ምሳና። ቆልዑ ጠፊኦም እኮ፣ ንኺድ። ናጽነት ከኣ ካብ ተረኽበ ንኺድ። ካብ ዓገብ፣ ካብ ቆረራ ጀሚርናስ እዋ። ኣፍዓበት ውዒልና ከረን ንኣቱ ኣለና። ኣደይ ሄዋና ሰገ ኣውርዳን እንደኒ ጸበል ከጥዕሞም እዩ እዞም ተጋደልቲ። መን ነጊሩኪ ከም ዝኣተው? ርእየዮም። ኣይፈልጦምን እየ። ጀማሃር ዝበሃል ኣይፈልጥን፣ ኣይንፈልጥን ኢና። እዋ። ኣጋይሽ ኢና ማለት። ስድራ ሙሉእ ዘሰለፈት ስድራ ነቲ ዝረቐቐ ምስጢራዊ ዕማም ናይቲ ውድብ ክትሰርሕ ክትሕረ ባህርያዊ እዩ። በኽየ ሓዲጎምኒ ምስ ከዱ፣ ደሓር ንኣሽቱ ስለ ዝኾኑ ኩሎም። ከምዚ ተወልደ ተኸኽ ዘበለኪ፣ ኩልና ነዘን ወለድና ተኸኽ ኣቢልናየን እንዲና። ከባቢ ብምሉኡ እቲ ከባቢ ቀረጫ፣ ኢራ፣ ኢራ ላዕላይ፣ ኢራ ታሕታይ፣ ቁሩሕ ዝበሃል። ቁሊሕ እንተበልኩ የማነይ ጸጋመይ፣ ኩሉ ተሰሊፉ ተሪፈ ንበይነይ እናልኩ ከምዚ እናገበርኩ፣ ጓል ጣዕማይ እኳ ተሰዊኣ መስለኒ። እዋ። ለምለም እውን ተሰዊኣ፣ ኣብዚ ናይ ደቂ ገብሩ ተሰዊኣ። በርጌድ 23 ግርማይ ካሕ ጀማ ጸኒሖም። እዋ። ክኸይድ ከለኹ፣ ክኣቱ ከለኹ ከዓ ወዲ ስሑል ጸኒሑኒ ክምለስ ከለኹ። ማይ ሃናን ሻሂ ሃናን ዘይጠዓመ ተጋዳላይ ውሑድ እዩ። ግርማይካ ከም ሃና ምስ ማነ ገዲፍክኒ ሃና ሃና። ክቡራት ተኸታተልቲ ህድሞና ነባሪት፣ እሞ እነና ከምታ ቃልና ሎሚ እውን መጺና ኣለና። ቅድሚ ዝቐደመ ግን ከመይ ቀኒኹም? እንቋዕ ደሓን ጸናሕኩም። ካብ ሳዕሳዕካ ተቋጻጸዩ ጀሚርካ ምግዳፍ የለን ኢልና መብጽዓ ካብ ዝኣተና ድሕር ዝበሃል ነገር የለን። ከምታ ቅድሚ እዚኣ ዝነበረት መደብና ድማ ሕጂ እውን መጺናኩም ኣለና። ግንጽል እንተበልካዮ ሓድሽ ታሪኽ እዩ፣ ታሪኽ እንዳቦ የማነ። ሕጂ እውን ነቲ ታሪኽ እቲ ካብቲ በጺሕናዮ ዘለና ኣትሒዝና ክንቅጽሎ ኢና። ልዕሊ ኩሉ፣ ልዕሊ ኩሉ ከኣኒ ብስም ኩልኹም ኣብ ምሉእ እዛ ዓለም ኮንኩም መደብና ትከታተሉ ዘለኹም ንክብርቲ ሓርበኛ ኣዴና ወትሩ ምስ ኣመስገንኩዋ እያ። ጓል ሳሕል ሰንሒት ባርካ ዓንሰባ ግርማ ግርማይካ ኣደ ገድሊ ኣደ ኩሎም ተጋደልቲ ሓርበኛ ተጋዳሊት ኣዴና ሃና ዑቕባገርግሽ ምስ ሓዳራን ምስ ብምሉኦም ደቃን ንናጽነት ዝደለኽዮ ካብ ዝበላ ሓርበኛታት ኣዴታትና ሓንቲ ስለ ዝኾነት፣ ነዚ ክቡር ዕለት 8 መጋቢት ብኣዴና ሃና ጌርና ጥራይ ኢና ክንውክሎ ንኽእል ኢልና ኢና መሪጽናዮ ዘለና እሞ፣ ንስኹም እንቋዕ ደሓን ጸናሕኩም። መደብና ክትከታተሉ እንዳዓደምኩ፣ ንክብርቲ ኣደ ኩሉ ተጋዳላይ ሓርበኛ ተጋዳሊት ኣዴና ሃና ኸኣ ሕጂ እውን ደጊመ እንቋዕ ደሓን መጻኺ ሃናየ። እንቋዕ ደሓን ጸናሕኩም። እወ። እልል እናበልኩ ከኣ ይቕበለኩም። ክብረት ሃበለይ እናበልኩ እወ። እልል እብል ኣለኹ። እልል፣ እልል፣ እልል። ሰላምታ ንዓኺ ኣብ ወኽረን ትስተ ኣብቲ ጽኑዕ ዕዳይ መቸም ትወልደ። እሞ ሃና፣ ብቐዳማይ ኣቋሪጽናያ ዝነበርና፣ ተወልደ ኣሻቒሉኩም እዩ። ኣብቲ ዕድመ እቲ ከሎ ኣትሒዙ ኣየደቆሰኩምን። ንስኹም እውን ገና ኣብ ንእስነትኩም፣ ኣሕዋቱ እውን ገና ተፋቲፉ እንከለዉ፣ ዓቢ ሻቕሎት ተወሳኺ ዕማም እዩ ኮይኑኩም። ተኣሲሩ ካብ ኣፍ ሞት ይወፅዩ ብዋሕስ ድሕሪ ምውፅኡ ሒዝኩሞ ምስ ከድኩም ንዓሊ ግድር እቶም ብሃንቀውታ ዝጽበዩ ዝነበሩ ማዕሪኹም ዝተሻቐሉ ስድራ ቤታት ኤርትራውያን ከመይ ተቐበልኹም? እንታይ እንታይ በልኹም? እንታይ ከገበርኩም ብድሕሪኡ? ጽብቕቲ። ሒዝና ምስ መጻእና እቲ ህዝቢ፣ እቲ ኩሉ እቲ ህዝቢ ኣብ ግድርኒ ተሰነይ ንዝነብር ፍቑርን ሕጉስን ሞቱ ብሓደ መርዕኡ ብሓደ እዩ። ብዘይ ፈላላይ፣ ብዘይ ዓሌት፣ ብዘይ ሃይማኖት። ናርኡ ኹን ኩናምኡ፣ ባዝኡ ኹን ወላ ትግሪኡ ኹን ብሌናይ ኹን ሓበሻ ኹን ኩልና ደቂ ሓንቲ ሰበይቲ ኢና። በቃ። እወኒ። ደቂ ሓንቲ ሰበይቲ ኢና። ክፉእ ምጻእ፣ ጽቡቕ ምጻእ ብሓንሳእ ኢና። ሕጂ ዝወደይ ምስ መጸ፣ ተወልደ ምስ መጸ፣ እቲ ሃንቀው ዘሎ ህዝቢ ኩሉ ተጓዒዙ ኣባና ገጹ። እንቋዕ ደሓን መጻእኩም፣ እንቋዕ እግዚኣብሔር ሓጎሰኩም፣ እንቋዕ ወድኹም ኣብ ኢድኩም መለሰልኩም። በቲ ንሱ ዘሎ ቃላት ቀሊል ኣይኮነን እዩ። እቲ ንሱ ዘሎ ንጸላኢ ቃላት ቀሊል ኣይኮነን እዩ። እሞ ዕድለኛታት ኢና፣ ዕድለኛታት ኢኹም፣ ንሕና ከዓ ዕድለኛታት ክፉእ ደይርኤና በዚ ቆልዓ እዚ። እንቋዕ ደሓን መጻእኩም ኢሉ ኩሉ እቲ ገዛ መተንፈሲ ተሳኢንዎ ማለት እዩ። መሊኡ እቲ ገዛ። ድሕሪ እዚ እቲ ሰላም ኢሉ እንቋዕ ደሓን መጻእኩም ኢሉ ገገዝኡ ምስ ከደ ንሕና ካብ ካልእ ሓሳብን ዛንታን ኣቲና ማለት እዩ። ኣብ ካልእ ሓሳብ ኣቲና። ሕጂ እንታይ ክንገብር ኮፍ ኢልና ንጽበ ኣለና? ብውሑስ ውፂእናዮ። ሕጂ ኸ እንታይ ንገብር ኣለና? ኣነ ወዲ ሕጂ ክጠፍእ እየ፣ ዘገበርካ ግበር። ኣበይ ክጠፍእ? ኣብ ዝኾነ በስ ክኸይድ ኣነ ጠጠው ኣይብልን እየ፣ ወደይ ከጥፍእ ኣይደልን እየ። እቲ ውሑስ ከ? ዋ፣ እንድዒ ንስኻ ተሰማምዓዮ እንተደሊኻ ኣነ ወደይ ሕጂ ክኸይድ እየ ብሎ ነብኡ። ኣቦኡ ሕጂ ከምኡ ትግበሪ። ሰብ ዝጸልኦ ስራሕ ሕማቕ ጽቡቕ ኣይኮነን እዩ። ዓቕሊ እሞ ንግበር፣ እግዚኣብሔር ዘለና ከዓ ክንከውን ኢና ይብለኒ። መቸስ ሰሚዐዮ። ሰሚዐዮ ነታ ወደይ ሕጂ ምኻድ፣ ከምዚ ከምዚ እንዳበልኩ ከይቆሰንኩ ከለኹ እዛ ናይ ተጋዳሊ ሓርነት ኤርትራን፣ ጸላእን ተግተግ ይበሃል ማለት እዩ። ዓሊ ግድር። ውግእ ኮይኑ። ውግእ ኮይኑ። ማለት ብርቱዕ ውግእ ኮይን ውግእ መቸስ ተተኩሹ። እዋ። ሕጂ ተኹሲ ምስ ሰማዕና፣ ዋ፣ እንታይ ዛዛ ንሰምዓ ዘለና? ውፅእ እንተበልና፣ እቲ ጡጥ ናይ በራተሎ ባዕባዕ ቢል ነዲዱ። ነዲዱ። እዋ። ነልዕሎ ነቐምጦ ኣይፈለጥናን ሽዑ። ገዛና ብኽፍቱ፣ እዋ። ንብረትና ብምሉኡ ተስኡ። እንታይ ትሰምዑ ኣለኹም ትም ኢልኩም ትድቅሱ ይብለና። ተተሳእና ልክዕ እቲ ዘሎ ሓቂ ኮይኑ። እዋ። ንሽዱሽተ ቆልዑት ሻድሻዮም ሓራስ እየ። እዋ። ዘይተጠመቅኩ ሓራስ እየ። ዋይ። ንሓደ እንተተሳእካ ይኣብየና፣ ሓደ እንተተሳእካ ይኣብየና። ጓሲስና መቸስ ኣውፂእናዮም። ቁሩብ እዚ ትኩር ኮይኑ ተሲኡ ሓጊዝና። እዋ። ነቶም ንኣሽቱ ኣሕዋቱ ታተ እናበልና ንወፅእ። ጫማ የብሎም እግሮም፣ ዋላ ክዳን የብልና፣ ገንዘብ ኣይተመላእና፣ ኣስቤዛ ኣይተመላእና፣ ጥርሓና ኢና ከምዚኣ ኢልና ወፂእና ዘለና። እግርኻ ውፅኢ? እግሪ ውፅእኒ በሳ፣ ቤን ወፂእና። ዝሩግ ማይ፣ ፅሩይ ማይ ዘራገ ከሎስ ፅሩይ ማይ ነይስተ እዋ። ዝበሃል ምስላ ኣሎ። ኩሉ ሻዕ እንድሕሪ ደይቀሰነ ሃገር እዋ። ከምኡ እዩ። ከምኡ ስለ ዝኾነ ወፂእና እሾኽ እዩ፣ ቁሪ እዩ፣ ዱር በረኻ እዩ። በዚ ኣቲና በዚ ንወፅእ ንብለሉ ይብልናን ንኸይድ ጥራሕ ለይቲ እዩ። ንቕድሜኹም? ንቕድሜና። ከድና ኣብ በረኻ ጎልጎል ሓዲርና። ንፅባሒቱ እውን ጎልጎል ውዒልና። ፅምኢ ማይ ካብ ኩሉ ሕጂ እንታይ ገዲዱ? ፅምኢ ማይ። ቆልዑት ክሞቱና ደልዮም ብፅምኢ። ካብቲ ናይ ጥሜት ናይ ፅምኢ ማይ እዩ ገዲዱ። ብርማ ዝበሃል ምስ ኣተና ካብኡ ማይ ኣስይና ኢልና ነላግስ ማለት እዩ። ፅቡቅ ገይሮም ቅበሉና። ማይና ኣስትዮም፣ እንጀራና ኣብሊዖም፣ ቆልዑትና ሓኒኾምልና ኣብኡ ንውዕል። ወዲ መሊቑ ይምለስ፣ ኸይጥፍእ፣ ጥፍእ ካባና። ጥርሽ ይጠፍእ። ተወልደ ሕጂ እውን ገና ፍትነኩም ኣሎ። ዋ፣ መወዳእታ ይብሉን ናይ ተወልደ። እዋ። እዚ ኣብ ገድሊ ኸይደ ምባል መወዳእታ ይብሉን። ብህፃኑ ዝጀመረ እዩ። እዚ ኩሉ ጉዕዞ ኬድኩም ሲ? ካባና ከዓ መሊሹ ጠፊኡ። ጠፊኡ። ጠፊኡ፣ ንሕና ተጸሊልና በቃ፣ ተወልደ ድርአ፣ ቆልዓ ድርአ እንተልካ፣ ከም ዝመሰለ ሕብሩ፣ ከም ዝመሰለ መልክዑ እንተልካ፣ ከም ዝመሰለ ቁመቱ ዕድሚኡ ክንዲ ዝኸውን እንተልካ፣ ትሕልል። ድሕሪኡ መጺኡ ረኺብናዮ ማለት ተጓዒዙ ኣምጺኦምልና። ኣቦ ረኺቡ መጺና። እንታይ ኮይኑ ሕጂ ኣይቆመን። እዋ። መሊሱ እውን ከይዱ። በቃ እታ ኣብ ኣእምርኡ እዋ፣ ኣእምሮ ተጋዳላይ እዩ ዘሎ። እዋ። እታ ዕንጨይቲ ገይሩ ዝሰርሓ ዝነበረ ብረት ከላሽን። ንሳ ጥራይ ትረኣዮ ዘላ። ተመሊሱ ሽዑ እውን ቀቢጽናዮ። እዞም ሱዳን ረኺቦሞ ምስ ስደተኛታት፣ ዓቕሉ ምስ ጸበቦስ ምስ ስደተኛታት ተራኺቡ እዋ። ኣብቲ መገዲ። ሕጆሞ ቆልዓ መን ኢኻ ኢሎም ሕጆሞ። እዞም ሱዳን ከዓ ረኺቦም፣ ሎሪ ገይሮም ኣምጺኦሞ። እንደገና? ንሕና ኣበይ ተመሊስና ወይ ንሕና ኣበይ ተመሊስና ኣለና ሕጂ? ሓፊር በጺሕና። ካብ ሓፊር ከዓ ቡርማ ተመሊስና። ቡርማ ዝበሃል ኣሎ። ናይ ሱዳን እዩ ኩሉ፣ ዶብ ሱዳን እዩ። እዋ፣ ንዕኡ ክትደልዩ ኢኹም? እወ፣ ንዕኡ ክንደሊ። ንመን ደኣ ሒዝና ኮፍ ክንብል? ኣብኡ እንከለና ሎሪ ገይሩ፣ ብሎሪ ሒጆሞ መጹና። መጹ። ኣይረኣይናዮን። ቅልቅል ቅልቅል ንብል ሓዉ ሃብቶም። እዋ። ሃብቶም ወደይ ድይብ እንተ ርኢ እንተበለ ሓዉ፣ "ኣቦ፣ ኣቦ፣ ተወልደ እንሀለ።" ጎይና ክልቴና ንኸይድ። ከድና፣ ኣቦኡ ለሚንዎም፣ "ኣይኸውን እዩ፣ ተዛረቦ ከዓ ሕራይ ውሰዶ" ኢሎሞ። "ወዲ በዚኣ እንተእቲኹም፣ በዚኣ እንተውጻእኩም ኣኸራ፣ ኣይምለስን እየ። ክጋደል እየ፣ ክጋደል እየ። ሎም ኣይምለስን እየ፣ ጽባሕ ኣይምለስን እየ።" ኣብይና ኣብቲ ቤት ጽሕፈት ናይ ኮሎኔል ድዮም ገለ ዝብልዎ ናይቶም ሱዳን፣ እዋ። ኣብኡ ወሲዶምና፣ ኣብኡ ከይዱ ብኡ፣ "ንሕና እንታይ ክንብለካ፣ ወድኻ ደኣ ኣበይካስ እንታይ ክንብል ንሕና?" ንብሎ ይብልናኒ። ተመዝጊቡ ከዓ እዩ። እዋ። ኢሎም ወዲ ኣልሕሌው ሒጆሞ። ኣብ ወዲ ኣልሕሌው ኣይሓደርናን ከዓ ንሕና። ንሱ ሓሊፉ ዶ? ንሕና ከዓ ኣርኪብናዮ። እግሩ፣ እግሩ። እወ። ኣርኪብናዮ፣ ምስቶም ከምኡ ዝመሰሉ ኣብ ጎልጎል ደቂሾም። ሕጂ ደኣ እንታይ ክንብል ለይቲ? በየን ክንረኽቦ? ዓቕልና ይጸበና። እሞ ምድሪ ጽብሓልና። ትውጋሕ ኣይትውጋሕ እታ መሬት መጺእና። መጺኤ ግንጽል፣ ግንጽል፣ ግንጽል ተበልኩ ነቲ ክዳኖም እስእኖ። መሸብታ ብጫፍ ወይ ደቂሹ እሱ። ግንጽል ኣቢለ ተበልኩ ወደይ። "ውይ ወደይ" ኢለ ሕቑፍ ኣብሎ። እበኪ፣ ኣነ በኪ። "ደሓን ሃነ ኣለኹ ምሳኺ፣ ደሓን ሃነ፣ ሕጅስ ደሓን" ብለኒ። ሕራይ፣ ሓቂ ደይብላ እዩ። ሓቂ ደይብሉ፣ ሕራይ ኢሉ ሓቒፍኒ፣ ተሓቋቒፍና ንኸይድ ማለት እዩ ገዛና። ንሕጂ እየ ኸይድ፣ ከራይ ገዛ ይብልናኒ፣ ኣጋይሽ ኢና። እዋ። ገዛ ተኻሪና፣ ወድና ሒዝና ኮፍ ተልና፣ ምልቕ ኢልካ ኣብቲ ቤት ጽሕፈታት። እዋ። በቃ ንገብሮ ጠፊእና፣ ዓቕልና ጸቢብና። መትሓዚ ስኢናሉ። ሓወይ ነይሩ ኣብቲ ዓዲ፣ ኣብ ዓዲ ዘይኮንካ እብኒ ሓጀር እዩ መጺኡ። ሓፍትኻ ከምዚ ኮይና ኢሎሞስ ካብ እብኒ ሓጀር እዩ መጺኡ። እንታይ ጋዶ ዳ ኢና ንረክብ ዘለና ብለኒ። እንድዒ፣ እዚ ቆልዓስ ኣብዛ ዕድመ እዚኣሲ ክኸይደ ኢሉ ህውኸኪ ኣሎ? እወ። በሉ ንዕሞ ንስኹም ኣብዚ ተወደቡ እብለና። ሓንቲ ኣጉዳ ናይ ሻዕብያ። ሽዑ መወደቢት እያ። ናይ ጀብሃ ኣሎ፣ ናይ ሳበ ኣሎ፣ ናይ ህዝባዊ ግንባር ኣሎ። ሕጂ ኣብተን ህዝባዊ ሓይልታት ዝበሃል ሽዑ፣ ህዝባዊ ሓይልታት ዝበሃሉ ኣለዉ። እዚኣ ኣብኣ ክውድበኩም እየ፣ ክትምዝገቡ ኢኹም ብለና እቲ ሓወይ፣ ሕራይ ተመዝጊቡ ኮይኑ እሱ። ኣብኣ ንኸይድ፣ ንምዝገብ። ወዲእዎ፣ ንኣና ከይነገረ ክኸይድ። እንታይ ምግዳል? በቃ ከይዱ፣ ምስ ተበገሰ፣ ወድኹም ከይዱ ኢሎምና፣ እናርኤናዮ ከዓ፣ እናበኸኹ ኡይ እናልኩ ከዓ ከይዱ። መኪና ጽዒኖም ወሲዶሞ። ድሕሪኡ ኣይደንጎናኒ፣ ዋ፣ ወድና ከይዱ ደኣ ሕጂ እንታይ ክንገብር ኣብዚ ኮፍ ክንብል ንሕና ንመን ደሊና መፂና ንብኡ። ሕጂ ኸ እንታይ ንግበር? ሕጂ ኸኣ ንኸይድ እምበር ንጥፋእ። ኣበይ ይኸይድ ኸ? ባር ሱዳን እዮም ክወስድዎ። ካብኡ እዩ ክኸይድ። ንኸይድ። ደድሕሪኡ ባር ሱዳን። ባር ሱዳን እንተመጻእና ከይዱ። እዋ፣ እንታይ ደኣ ንግበር? ሕጂ ኸኣ ንኸይድ። ኣበይ ንኸይድ? ሰዋኪን ትበሃል። ጥቓ ባር ሱዳን ከኣ ይሱ። ንጆ ገጽካ ትምለሰሉ፣ ብዚ ቆራ ገጽካ ትመጸሉ እዩ። ሰዋኪን ንኸይድ፣ ደሃይ ንስእነሉ። ከይዱ። ሕጂ ብኡ እቲ ቤት ጽሕፈት ከይድና፣ ተረዳዲእና ምስኦም፣ ኣብ ወዲ ሕልዮ ተመዝጊብና እንዲና ዘለና። ወረቐት እዮም ድቡኻ ሽዑ። ምስ ተወደብካስ ወረቐት እዮም ድቡኻ። ወረቐት ሂቦምና ነይሮም። ነታ ወረቐት ሒዝና ኣብታ ቤት ጽሕፈት ናይ ሰዋኪን። ከምዚ ኮይና፣ ከምዚ ኮይና። እዋ፣ እሞ እንታይ መሰሉ እንዲ? እዎ መሰል እዩ፣ ግና ቆልዓ እዩ እምበር፣ እቲ ቆልዓስ ቆልዓ ኮይነና። ሕጂ ንኣማሪካ መዝገብ ነይሩ ሰብ ክኸይድ። እቲ ካብቲ ከተማታት ዝሃዲሙ ሱዳን ዝኣተወሲ ቀይሕ መስቀል ከዓ ትወስዶ ነይራ። ንወፃኢ። ንወፃኢ፣ ንኣማሪካ። ንኣማሪካ ድዩ ዋላ ኣብ ካልእ ንወፃኢ ትኸይድ ነይራ። ንሕና ከዓ ተመዝገቡ ብሉና። እስከ ክንምዝገብ ደሞ እብል ኣነ ሕጂ። ንመዝገብ፣ ተመዝገቢ። ከይደ ምዝገብ። እዋይ፣ ወድና ሓዲግናሲ ንወፃኢ፣ እወ፣ ዘበት ኣሰር ትወልደ ደኣ። ሞት ትኹን ካልእ ትኹን ኣሰር ትወልደ። ነታ ወረቐት ድርብይ ኣቢለ ሂበዮም። መሊሽና፣ ንኺድ። ሕጂ 77 ኮይኑ። ከምዚ ክንብል ከለና 77 ተሚሙ ማለት እዩ። ናብራኸ ከመይ ኮነ? እዋ፣ እንታይ? ሕጂ ሃና፣ በዓል ሞያ እዩ ኣቦ የማነ። ብድላዩ ተጋላቢጡ እኹል ዝኾነ መናብሮ ክገብር ዝኽእል እዩ ነይሩ። ብሰንኪ እቲ መግዛእቲ ግን እቲ ኩሉ ዝተጠረየ ንብረትን ካልእን ኩሉ ተሪፉ ካብ ከበሳ ኣትሒዝኩም፣ ደሓር ተሰነይ፣ ደሓር ዓሊ ግድር፣ ሕጂ ኸኣ ጠቕሊልካ ሃገር ገዲፍካ ምውጻእ ኮይኑስ ኣብ ወደልሒሎ መናብሮ ሽዑ ከመይ ኮነ? እንታይ ገበሩ በዓል ኣቦ የማነ? ኣብኡ ኣብ ወደልሒሎ ቅድም ብዙሕ ኮፍ ኣይበልናን ኢና፣ ኣይተቐመጥናን እዩ። ደድሕሪኡ ኢና ከድና። ደሓር ዋላ ሓንቲ ዝግበር የለን፣ ሓርጭ ሂቦምና፣ ናይ ላጅእን ማለት እዩ። ላጅእን ይበሃል ነበረ ቀደም። ናይ ላጅእን ሓርጭ ሂቦምና፣ ንኡ እናበላዕና ቀኒና ክሳዕ ንኸይድ። ምስ ከድና ከዓ ኣብ ሰዋኪን መኪና ሕጁ። ክሳዕ ከረን ንኣቱ ማለት እዩ። መኪና ሕጁ ነይሩ፣ ክልተ መሃያ ድዩ ሰለስተ መሃያ ወሲዱ ኸውን እዩ። 77 ኮይኑ ሕጂ ስምዕ እንተበልካ ከረን ናጻ ወጺኣ። ወይለይ ግርም ባኒ ንኺድ። ግዲ ሽዑ እውን እቲ ዘይጠቅም ንብረት ዘይጠለና እውን ሽዑ እውን ሓዲግና ከድና። ካብ ሰዋኪን። መኪና እዚ ክሳዕ ቆረራ ብናይ ሱዳን ከድና። ካብ ቆረራ ንሕና ረኺብና። ናይ ህዝባዊ ሓይልታት። ናይ ውድብ ሓይልታት፣ ናይ ህዝባዊ ሓይልታት ረኺብና። ዓገት ኣብፂሖምና። ዓገት እዩ ነይሩ ሽዑ ገራጅ ናይ ህዝባዊ ሓይልታት ገራጅ እዩ፣ እዚ ዓገት እዩ። እቲ ዓገት በዚ ኩርባ፣ በዚ ኩርባ እዩ። ኣብዚ እዮም ዘለዉ ንሳቶም፣ ኣብዚ ዓንቀር እዚኦም ዘለዉ፣ ኣብዚ ርባ እዚኦም ዘለዉ። ዓሚቕ እዩ። መሰንከቲ እውን ኣይነበሮምን። ኢሎም ኣብ እምኒ ድዮም ሰንኪቶሞ ዋላ እንዲ ይፈለጥኩን እየ። መቸስ ሂቦምና በሊዕና። ሓደስ ገይሮም ሂቦምና በሊዕና። ሃና፣ እዚ ብፍላይ ሎሚ ኾንካ ክትሪኦ ከለኻ እንታይ ዕድላት ገዲፉ እዩ እቲ ስድራ ርዖቱ ጠቕሊሉ ንመስዋእትን ገድልን ሓርዩ? ቀሊል ሕርያ ኣይኮነን። ውጽኢቱ ናጽነት ስለ ዝኾነ ጥራይ እዩ ሕጂ ትዝክርዎ ዶ ንብል ዘለና። በቲ ኣቦይ የማነ፣ እቲ ከምቲ ዝበልክዎ ሞያዊ ስለ ዝኾነ እትው ኢሉ ዓባይ መኪና ሒዙ መናብሮ ኣይትሽገሩን ኢኹም። እቲ ናይ ኣሜሪካ ዕድል ከኣ ኣሎ። ሃየ እስከ ነዚ ዘኪርኪ እስከ እንታይ ሽም ግበሪ። ከምዚ እዩ። እቲ የማነ ልክዕ መኪና እንዲ ሕጂ ነይሩ። ሕጂ እቶም ቆልዑት ኣይተታሕዙልናን ኩሎም። ብድሕሪ ተወልደ፣ ተወልደ ኣብ ኩን ሃብቶም ይኹን ኣይተታሕዙልናን። ደድሕሪ ሓዎም። ደድሕሪ ሓዎም። ሃብቶም ብሕልፊ ናፍቖት ናይ ሓዊ ኣለዎ። ጠጠው ክብል ኣይደለየን። ንሱ ካብ ሰዋኪን መሊቑና፣ መሊቑ ይኸይዱ እሱ። እሱ ኸዓ ኸይዱ? ንሱ ኸዓ መሊቑ ይኸይዱ። ሓሊፈ እኳ ጸኒሐ ረሲዐ። እዋ። ሕጂ ንሱ መሊቑ ምስ ከደ፣ ሕጂ እንታይ ንግበር? ናይ ኣሜሪካ ትርጉም የብሉን ምሳና፣ ዋላ ሰሪሕካ ምብላዕ እውን ትርጉም የብሉን ምሳና። ቆልዑ ጠፊኦም፣ ንኺድ። ናጽነት ከዓ ካብ ተረኽበ ንኺድ ክንብል ከለና፣ ወልደኣብ ከዓ እኸይድ ማለት እዩ፣ ይብገስ። ሰለስቲኦም ኮይኖም? ሰለስቲኦም። ሰለስቲኦም ይግዕዙ፣ እኸዱ ማለት እዩ፣ ከገልግሉ ኸዱ ሃገሮም። እዋ። ንሕና ሕጂ እንታይ ንግበር? ከረን ንእቶ፣ ንእቶ። ኣሜሪካ ተሪፉ? ዋ፣ ኣቕሓ እኳ ኣይቆጸርናዮን። እስከ እቶም ሽዑ ዝነበሩ ጎረባብትኹም፣ ሽዑ እቲ ዕድል ናይ ኣሜሪካ ዝተጠቕሙ ትዝክርዮም ዶ? ዋ። ብህይወቶም ኣለዉ ዶ? ድሕሪ ዘለዉ ኣለዉ። ናጽነት ከመይ ክትራኸቡ ዲኹም? እሱ እንድዩ ዘተሓሳስበኒ። እንዳመን እንዳመን ዝበሃሉ ከይዶም ሽዑ ንስኹም ንሳሕል ክትምለሱ ከለኹም? እንዳ ደብረጽዮን ምስ ደቆም ማለት እዩ። ምንኪኤለ፣ ኣንገሶም፣ ገነት፣ እታ ሓንቲ ከመን እያ ሽማ? ትዕግስቲ። እዋ። እዚኣቶም ዘኪረ ኣለኹ፣ ደቂ ደብረጽዮን እዋ። ምስ ኣቦኦም ኣዲኦም ከይዶም ኣለዉ። ኣሜሪካ ኣለዉ ከዓ ክሳዕ ሕጂ። ኦ፣ ጽቡቕ። ኣሜሪካ ኣለዉ። ጽቡቕ ሰምዑና ኣለዉ ማለት እዩ። ኣሜሪካ ኣለዉ። ተዘዋዋሪ ስፍቲ ዛንታቲ ኣብቲ ኸርተትትስ መሊስናዮም ኣለና። ሕጂ እንዳ ሓጎስ ካልእ ዝበሃሉ ከዓ እንዳ ሓሙተ እዮም። እንዳ ሓጎስ ከዓ ሓውን ሓውን የማነ። የማነ። ምሳና እቲ ዝነበረ። ባርካ ዘምጽኦ። እወ፣ እቲ ካብ ዓዲ ደብረዶ ንባርካ። እወ። ንሱ ከዓ ኣሎ ምሳና፣ ኣብኡ ኣሎ ኣብቲ ባር ሱዳን ኣሎ። እወ። ንሱ ከዓ ኣሜሪካ ከይዱ ኣሎ። ከይዱ ነይሩ። እወ። ሕጂ እኳ ክልቲኦም ሰብኣዮም ሰበይቶም ሓሊፎም። እወ። እወኒ። ደቆም ግና ኣለዉ። ጎይትኦም፣ ፍረወይኒ፣ ኣዜብ፣ እወ። ዮናስ ኣለዉ። ኣብ ኣሜሪካ ኣለዉ። እወ። ደቆም እዮም፣ ደቂ ሓጎስ እዮም እዚኦም። እወ። ካልኦት ረሲዐዮ እምበር ክንደይ ምኽበሃሉ። መሊኡ እዩ ሽዑ ናይ ዋ። ወፃኢ ዕድል ዝረኸበ። እወ፣ ዕድል ዝረኸበ ከይዱ እዩ። እወ። ደሓር ጽቡቕ ዕድል ነይርዎ እቲ ሰብ ሽዑ። እወ። ናዞም ሃዲሞም ካብ ጸላኢ ስርሖም ሓዲጎም ዝኸዱ እምበር ኩሉ እቲ ዓዲ ሃብታም እዩ። ሓጫ ዘረባ እዚ ዓሊ ግድር እንተሰነይኒ እወ። ጾሙ ድሓድር የለን፣ ሃብታም ዓዲ እዩ። እወ፣ ንስደት ሲ ምኸደ። ዓዲ ስራሕ እዩ። እወ። ኣይምዘከርዎን እምበሪ። እወ። ኣሜሪካ መን ክዝክሮ? ኣሜሪካ ባዕሉ ዓሊ ግድር እንተሰነይኒ። ኣሜሪካ ባዕሉ እዩ። ሕጂ እዚኦም ምስ ከዶ ከረን ኣቲና። ክቡራት ተኸታተልቲ መደብና፣ እዚ እዩ እቲ መምስ ገንጸልካዮ ዘደንጹ ዛንታ፣ ኤርትራውያን ስድራ ቤታት ጸጸኒሕካ መሊስካ ንድሕሪት ምለሶ ዝመጻካ። እስከ ንሃና፣ ሽዱሽተ ቆልዓ ሒዝኪ ኺ ብጸልማት በቲ ኩሉ እሾኽን መከራን፣ በዚ ናይ ተጋድሎ ሓርነት ኤርትራን ናይ ጸላእን ውግእ ኣሎ። በቲ ውሕስነት ዘይብሉ ጉዕዞ እዩ። ኣበይ ትኸዱ ይትፈልጡን ኢኹም። እዚ ኩሉ ተሓሊፉስ፣ እቲ ኣሜን ኢልካ ከይፈተኻ፣ ስደት ተራዒም እዩ። ክትኣትዉ ከለኺ ግን ሽዱሽተ ኢኺ ሒዝካ ኣቲኺ። እዛ ስድራ ከዓ ድሮ ብዘይካቶም፣ ዝጠቡን ታተ ዝብሉ፣ በዓል ተኽላይ የማንን ካልእ ኩሉ እቲ ኣኺለ ዝበለ ሜዳ ተሰሊፉ እዩ። እንታይ ተሰሚዕኪ? ከም ወላዲት በኽየ ሓዲጎም ንምስ ከዱ፣ ድሓር ንኣሽቱ ስለ ዝኾኑ ኩሎም ናይ ብሓቂ ጽቡቕ ኣይተሰምዓንን ከም ኣደ። ንሃገር ስለ ዝኾኑ ግና በቲ ሓደ ሸነኽ ግልብጥ ኣቢለ ከዓ ኣይ ብዙሕ ኣይተበልኩን፣ ኣይጓየኹን ብዙሕ። እወ። ኩሎም ከይዶም ገዲፎምና ምስ ከዱ። ሕጂ እዛ ስድራ ብሓደ ተወልደ ተቆለሉ እግሩ እግሩ ትስዕብ ዝነበረት በኹሪ እዩ። ዝገደደ ከዓኒ እቶም፣ ገና ዘይጎበዙ ሃብቶም ብንእሽትኡ፣ ወልደኣብ ከዓ ዝገደደ እዚኦም እውን ስዒቦሞ። ሽዱሽተ ቆልዓ ሒዝኪ ንስደት ዝመጻኽዮ ኬትኪ ጥራይ ኢትኪ እንዳተረፍኪ ትመጽእ ኣለኺ። ከቢድ ምዃኑ ፍሉጥ እንድዩ። ምስ ወለድካ ብፍላይ፣ ምስ ወለድካ ኢኻ ትፍትኖ። እንታይ ዓይነት ጽንዓት ነይርዎም እዞም ወለድና ኢና ንብል። እስከ ሃና ከ እንታይ ተሰሚዕኪ? ኣበይ እቲ መነባብሮ ጀሚርኩሞ ዲኹም? ኣቦ የማነ ከ እንታይ ይብል ኣሎ? ገዛ ጥራይ እያ ትተርፍ ኣላ። እንታይ ተሰሚዕኪ? ተሰሚዕኒ ምስ ቆረርና፣ ክልቴና ብሓንሳእ ንሰማማዕ ኢና። ኣነ በይነይ ጥራሕ ኣይኮንኩን። ንሱ እውን ደቂ ቆልዑት ሓዲጎሞ ምስ ከዱ ሕማቕ ተሰሚዕዎ እዩ። ቆሪርና ኢና፣ ጉሂና ኸዓ ኢና። ነቲ ናጽነት እውን ስለ ዘይንፈልጦ፣ እዋ፣ ተወዲብና ደኣ እምበሪ፣ እንታይ እዩ ከመይ እዩ ኢልና ውሽጢ ኣቲና ዝፈለጥናዮ ኣይነበረናን። ካብ ስደት እዮም ዝኸዱ ዘለዉ። ተወልደ እኳ ካብ ተሰነይ ምስ ጀመረ ከርተት ኢሉ ኣቢልና እምበሪ፣ እቲኦም ሓንቲ ዝፈልጥዎ የብሎምኒ። ሓዎም ከይዶም ደድሕሪኡ ዝኸዱ ዘለዉ። ምስ ጓሂና ኸዓ እምበኣር ናብራ ኣትረፈና። ኣብዚ ወልክዕ እዩ ቀሲንና ምነበርና። ሳላ ክኢላ ዝኾነ ኣቦኦም። ሳላ ክኢላ እንዲኻ እስኻ፣ ቀሲንና ምተቐመጥና ኣብዚ። ግና ደድሕሪ ደቅና ንኺድ። እንታይ ሕጂ ናብዚ ኮፍ ክንብል ሕጂ ኸ? እወ ንኺድ ኢልና ንብገስ ማለት እዩ። ተበጊስና ንኸይድ። ንሳሕል። ሕጂ እንታይ ትገብሪ ይብላኒ እተን ጎረባብቲ። ሓንቲ ነይራ በዓል ደብረ ሲና ሓረጉ ትበሃል ነይራ። ተጸሊልኩም ዲኹም እየ? ሕጂስ መኣስ ክትረኽብዎም? ከይድኩምሲ ኣበይ ኢኹም ክትረኽብዎም? ነብስኹም ክትጠፍኡ እምበር ንኦም ክትረኽቡ ኣይኮንኩም ትኸዱ ዘለኹም። ካብ ስራሕካ ኣይትብል፣ ኣይትዘናበል ትብሎ። እንታይ ክዓብሰለይ፣ ምስ መን ኮይነ ክበልዖ? ኣብዚስ ምስ መን ኮይና ኢና ክንበልዖ ሰሪሕና? ሰሪሐነ። ኣሰር ደቅና ኢና ንኸይድ ኢልና ንኸይድ። ንኸይድ ዓገት ንውዕል። ካብ ሰዋኪን። ሰዋኪን ተበጊስኩም ንሳሕል እዩ እቲ ጉዕዞ? ንሳሕል። በቃ። ዓገት ሳሕል እንድዩ። ቀንዲ ገራጅ ናይ ህዝባዊ ግንባር ዝነበረ ሽዑ። ህዝባዊ ሓይልታት፣ ህዝባዊ ግንባር ኣይኮነን ዝበሃል ነይሩ ሽዑ፣ ህዝባዊ ሓይልታት እዩ። ገራጅ ኣብኡ ጸኒሐና። መዕቆቢ ናቶም እዩ። ኣብኦም ኣብቲ ዓቢ ርባ እዩ። ስንጭሮ፣ እወ። ምስኦም ውዒልና መኪና ገይሮም ናጽነት ስለ ዝወሰደት ከረን ናጻ ስለ ዝነበረ ሽዑ ከረን የእትውና። ሃና፣ ከምኡ ኣብ ነብሲ ወከፍ ኤርትራዊት ኣደ ወዳ ጓላ ምስ ከደት ንህይወት ቶባእ እንድያ ትብሎ ነይራ። እስኹም እውን ነቶም ዝተረፉ እኳ ከይተምህርዎም ከይተዕብይዎምሲ በቃ ህይወት ኣብዚ የቋርጽ ከይዶም ድዮም ክጓደሉ ኣሰሮም ኢልኩም ኢኹም ኬድኩም። እዚ ኩሉ ኮሊልኩም ሳሕል ኢኹም መጺኹም። ገድሊ ሽዑ ዲኺ ክትርእዮም ተጋደልቲ? ርእየዮም እባ ነይረ። ቅድሚኡ? ኣብ ቤት ጽሕፈት ምዃኑ እምበሪ ኣብ ወደልሒለው ርእየዮም ነይረ። ኣብ ወደልሒለው። እወኒ፣ ግና ኣብቲ በረኻ ናብራ ገድሊ ግን ሽዑ ኢኹም? ናብራ ገድሊ ግና ሽዑ ኢና ንርእዮ ዘለና፣ ፈለማ ኢና። እወ። ከመይ፣ መን እዮም መጓዓዝያ ድዮም ጸኒሖምኹም? ገለ ትዝክርዮ ተጋዳላይ ኣሎ ዶ ሕጂ? ከመይ ከ ተቐቢሎምኹም? ካብኡ እኳ ዝፈልጦ ተጋዳላይ ዝሓዝክዎ ሽም የብለይን። እወ፣ ሓጺራ ኸኣ እታ ግዜ። እወ፣ ሓጺራ እታ ግዜ። እወ። ምሸት ኣቲናስ ንጽብሒቱ ኸኣ ንግሆ ኢና ንኸይድ ዘለና። እወ። ዝወስዱና ዘለዉ። ስለዚ እቲ ኣቀባብላ ኣደን ኣቦንሲ ኣይረኣዩን እዮም እየ ቅድሚኡ። በቃ። ንኣና እዮም ዝርእዩ ዘለዉ። ናይ ብሓቂ ተሓጒሶም እዮም። ከምዚ ኢልና፣ ከምዚ ኢልና ምስ በልናዮም ከኣ ብዝያዳ ኣጆኹም በሉ። እዚኦም ደኣ ኣበይ ከይበጽሑ እሞ፣ ኣጆኹም ኣይትብሉ ኢሎም ኣተባቢዖም። መቸስ፣ ኣቢሎምና ንኣና ኣጆኹም እናበሉ ብጽቡቕ ኣፋንዮምና ከረን ኣቲና። እወ። ኣብ ከረን ምስ ኣተና ሰዓት ክንደይ ኣትዮም ከረን? ዳርጋ ሰዓት 3 ኣቢልና ኣቲና። ኣብ ኣፍዓበት ኣዕሪፍና ነርና። እወ። ኣፍዓበት ከኣ ኣዕሪፍና ነርና። ሕጂ ሰዓት 3 ኣቢልና ኣቲና። ተቐቢሎምና ጽቡቕ ገይሮም ኣብ ኣብ ከረን? እወ፣ ኣብ ከረን። እወ። ኣብ ከረን ኣብ ጽቡቕ። እንዳ ተጋደልቲ ዲኹም ኣቲኹም ዋላ? እንዳ ተጋደልቲ፣ እንዳ ምንዳ ክንኣቱ። ኮሊልኩም፣ ኮሊልኩም እኮ ናብቲ ዝዓበኹምሉ ቀሪብኩም በቃ። ክትምለሱ ዓዲ። እወ። ዜርና፣ ዜርና ሲ እወ። ኣብታ እተወለድናላን ዝዓበየናላ ዓዲ ኢና ንበጽሕ ዘለና። እወ። ተቐቢሎምና፣ መግብና፣ ኣስቤዛና ሂቦምና፣ ጽቡቕ ገይሮም ተቐቢሎምና። ሕጂ ተወልደ ከረን ከም ዝኣተወ ንሰምዕ ኣለና ማለት እዩ። መን ነጊርኩም? ተጋደልቲ ነጊሮምና፣ ሓቲትና ንሕና። እዋ። ሕጂ ምስ ሓተትና ከም ዝመሰለ፣ ከም ዝመሰለ ንብሎም። ናይ በርጌዙ ንፈልጦ ይብልናኒ። እዋ። ንሓትት ጥራይ ንብል። እንድኾና ኢና እናሓተትና ንኸይድ። እዋ። ኣጋጣሚ ኣሎ ብዝብልና። ከምዚ ተወልደ ተኸኽ ዘበለኪ፣ ኩልና ነዘን ወለድና ተኸኽ ኣቢልናየን እንዲና። ሕጂ፣ ተጋዳላይ ዝረኣየት ኣደ፣ በቃ እሱ ኮይኑ እዩ ዝስምዓ። እሱ እንተዘይኮይኑ ኸኣ ምስኡ ስህሉ ዶ ኸውን? እፈልጦ ዶ ኸውን? ዝኾነ ተጋዳላይ ነንሕድሕዱ ዝፋለጥ እዩ ዝመስለን። ምሕታት ተወልደ ዶ ትፈልጡ ኢኹም? ካበይ ጀሚሩ? ካብ ቀሩራ እንዳሓተትኩ፣ እንዳሓተትና እዋ። ገራጅ ኣቲና፣ ኣብዚ ከም ዓገት ኣቲና። ዝረኸብኩሞ ተጋዳላይ? ዝረኸብና ተጋዳላይ። ተወልደ ዝበሃል፣ ካብ ወዲ ልሕሌው ዝኸደ። እዋ። እንታይ ትፈልጡ እናልና። ዝጓሃየ ሰብሲ ኣይፍለጦን እዩ፣ እንታይ ይዛረብ ኣሎ ይፈልጥኒ እምበር፣ እዋ። ክንደይ ተወልደ ክበሃል፣ ክንደይ ከ ተሰልፈ ክበሃል። እዋ። ግና ዝጓሃየ ሰብ ኣይዝክሮን እዩ። ኣይዝክሮን እዩ። ተወልደ የማነ በሃል። ለማሽ ርእሱ። እዋ። ቀይሕ ጽቡቕ እየ ድብል። በቃ። ሕጂ ገሊኦም ስሕቁ እዮም፣ መትሓቢኦም። ገሊኦም ከዓ ጉህዮም እየ። ደሓን ማማ ኣይትስእንየን ኢኺ። ደሓር ከዓ ብዙሕ እዩ ትስታይ ዘሎ እሞ ኣይትስእንየን ኢኺ እናበሉ ሓልፉ። እዋ። ከምኡ እናበልኩ፣ መቸስ ከምኡ እናበልና ካብ ኣፍ ዓበት ከረን ኣቲና ማለት እዩ። ካብ ዓገብ፣ ካብ ቆራ ጀሚርናስ እዋ። ኣፍ ዓበት ውዒልና ከረን ንኣቱ ኣለና። እዋ። ኣብ ከረን መፍቶ እየ ረኺበ ንምሕታት። እዋ፣ ዓዲ ተወልደ የማነ ዝበሃል ትፈልጡ? እዋ። ቀይሕ እዩ፣ ጽቡቕ እዩ። እዚ ርእሱ ከዓ ለማሽ እዩ። ከምዚ ገይሩ ድምሽጦ። ንዝኾነ ተጋዳላይ? ንዝኾነ ተጋዳላይ፣ ንዝረኸብኮ ወድኹም ጓልኹም። እዋ። ማማ ደሓን ንሕና ብዙሕ እንድዩ፣ ኣይንፋለጥን ኸዓ ኢና፣ ኣይንተሓተትን ስለ ዝኾንና፣ እዋ። ኣይንፋለጥን ኢና፣ ገለመለ እብሉኒ። ኣብ መወዳእታ፣ ኣበይ ኣሎ ሰሚዕኸ? ብኸመይ ከ? ኣጋጣሚ ድዩ? እወ ፈልጦ እየ ዝብል ረኺብኩም? እወ፣ እናነባዕኩ ስለ ዝሓትት ዝነበርኩ፣ እንዳበኺኸ እየ ዝሓትት፣ ክሓትት ከለኹ። መጸኒ፣ ወላ ኣብ ዓይነይ መጸኒ እቲ ወደይ። እዋ። ሕጂ እንዳበኺኸ እየ ዝዛረብ፣ እንዳነባዕኩ። ኣታ በጃኹም ትፈልጡ እንተኾንኩም እናልኩ እየ ዝዛረብ፣ ዝሓትት። ሕጂ ሓደ፣ እዋ፣ እስከ ጽንሒ ክሓተልኪ ይብለኒ። እዋ። ከምዚኣ ዝመሰለ ኣሎ፣ እስከ ጽንሒ ክሓተልኪ ኢሉ፣ እትው ኢሉ፣ ኣብዛ ቤት ትምህርቲ ሰላም እንድያ ትበሃል፣ ኣብኣ እዋ። ካብኣ ውፅእ ኣብሎ። ሒዝዎ መፂኡ? ሒዝዎ መፂኡኒ። ሒዝዎ መፂኡ ቅልቅል ይብለኒ። ጠፍኣኒ፣ ርስዖ። ወደይ ምዃኑ ነግፈረግ እብል። እዋ። እዋ፣ እዚ ደኣ ጎቢዙ ኸኣ ኸውን። ወደይ፣ እዚ ደኣ ወደይ ዶ ኸውን? ኣይመስለንን፣ እዚሲ ወደይ ኣይኮነን እብል። እዋ። ንሓርሱ ፍሽኽ እብል። ፍሽኽ ምስ በለ ሕጂ እዚአን ጥንብቕ እብላ። እዋ። ዋይ፣ ወደይ እምበሪ ኢለ ሽዑ ሕቑፍ ኣብሎ። ወደይ ረኺበ፣ ወደይ ሓቒፈ፣ ወደይ ስዒመ። ሂቦምኒ ኣብኡ ምስ ኣቦኡ ኣብቲ ኣቲናዮ ዘለና ገዛ ሂቦምና ዘለዉ። ኣብኡ ሒዝናዮ ከድና። ምስ ወድና ወዓልና ሓደርና። ድሕሪኡ ጎቢዙ ዶ ጸንሐኩም? እወ። እዚ ኩሉ ኸርተት ካብ ሱዳን ኣትሒዝካ ጎቢዙ። ተወልደ እንዳበልካ? ጸሊሙ ደኣ እምበር ጎቢዙ። ላኪን ጸሊሙ። ጸሊሙ። ቀይሕ እዩ ነይሩ። እዋ። ጸሊሙ ጸኒሑና። ኸና ምስ መን ገዲፍክኒ ሃና፣ ሃና። ሕጂ ሃና፣ ብነብሱ እውን እቲ ናትኪ ይኹን ዋላ ናይ ኣቦ የማነ እቲ ኣቋውማ፣ ዝሓዘሲ ዳርጋ ተወልደ ነዊሕ እዩ። ቀልጢፉስ ለውጢ ምፂኡ ኣሎ። እታ ኣቋውምኡ ከመይ ኢሉ ጸኒሕኪ? እቲ ለይለይ ዝብል ቆልዓ ዘፋነኽዮ ተቐይሩ ዶ ጸንሐ? ተቐይሩ። ሓደ ቁመት ወሲኹ ጸኒሑኒ። እዋ። ከምኡ ኮይኑ ተሰሚዑኒ ማለት። እዋ። እቲ ጸጉሪ ቀደም ምሸጥ ኣጽሪኻ መሺጥካ ከምዚ እየ ዝገብሮ ኣብዚ ገጸይ እቲ ክምሽጠሉ ከለኹ ኣብዚ ገጹ ከምዚ ናይ ጸዓዲ በጥ እየ ደብለሉ። ጻዕዳ እዩ ባዕሉ፣ ጸጉሩ ኸዓ ከምዚ ናይ ጸዓዲ እዩ ነይሩ፣ ልስሉስ እዩ ነይሩ። ሕጂ ኣብዚ ወዲቑ ጸጉሩ። ጀብጀብ። ዘይተኣደነ ጀብጀብ ኮይኑ። እዋ። ኣታ ተወልዲና? እንታይ ኮንካ ደኣ ከምዚ ጌርካ ጸጉርኻ? እንዳ ቋንቋ ማይ ደኣ ኣሎ ድዩ ይብለኒ። እንዳ ቋንቋ ማይ ዘሎ ደኣ እዩ እዚ ይብለኒ። እዋ። ኣብዚ ኸረን ቀምቃሚ የለን፣ ብኸቀምቅመካ ዶ እብሎ? ከነቐምቅመካ ዶ እብሎ? እውይ ሃነ፣ ገድሊ እኳ እዩ እዚ። ተጋደልቲ ኢና። እንታይ ከሂቦም ካብዚ ትኽእሎ ኣለኻ፣ ትስከሞ ዘለኻ ብሎ። ነቲ ብረት እዩ፣ ነቲ ከላሽን። ምስ ዕጥቂ ጸኒሕኪ። ነቲ ዕጥቂ፣ ምስ ዕጥቂ እንድዩ። ትኽእሎ ኣለኻ፣ እዚ ተዓጢቕካ ዘለኻ? እዋ፣ እኽእሎ ወይ ዳ ዘይኽእሎ፣ ዘይኽእሎ ዳ ከመይ ገይረ ተሸኪመ እየ ብለኒ። በቃ ከምታ ቆልዓ ዝነበራ መሲልክስ ክትቐምቅምዮ ኸ? ቆልዓ መሲልኒስ ከቐምቅሞ። ንሱ ኸዓ ተጋዳላይ ኮይኑ ዘሎ። ተጋዳላይ ኮይኑ ዘሎ። እወ። ሕጂ ምስ ዕጥቁ ምስ ብረቱ እዩ ጸኒሕኪ? ምስ ዕጥቁ ምስ ብረቱ። እወ። ሕጂ እዋ። ትኽእሎ ዲኻ እብሎ። እወ፣ ኢላ ዘይኽእሎ። ትቢሎም ሂቦምኻ ቆልዓ ወዲሲ ነዚ ሰኪሞምኻ? ጎቢዘ እንደ ዘለኹ ይትድን ዘለኹ ብለኒ ኢድኹም ዝገይሩ። ሕራይ በል። እወ። ብሓቂ ተዋጊእካ ንስኻሲ ወተሃደር ቀቲልካ እብሎ። እወ። እወ ቀቲለ። ሕጂ እውን ስሮም ክምንቅሶም እየ እብለኒ። በቃ፣ እታ ትሪ ኣላ። እወ፣ እታ ትሪ እንድያ ሕጂ ከምኡ ትውስኽ ዘላ። እወ። ሕጂ ገና፣ ሕጂ እውን ሓመዶም ከነስዮም ኢና እብለኒ። እዋ። ድሮ ሕጂ ውግኣት ተሳቲፉ፣ ኩሉ በጺሕዎ እንድዩ? ኩሉ በጺሕዎ እዩ። እታ ዝብህጋ ዝነበረ፣ ተሰራስሮ ዝነበረሲ በጺሕዋ፣ ተጋዳላይ ኮይኑ እዩ። እወ፣ ኩላ በጺሕዋስ ተጋዳላይ ኮይኑ። ኣነ ግና 100 ካብ 100 ገሪምኒ እዩ ዘሎ። ብቆልዓ እንዲ ክፋኒኽዮ። ገሪምና እዩ ዘሎ። ኣቦኡ እዋ። ተወልደ ወደይ፣ ኣነ ድብ ክንዳኻ ክስከማ እብሎ። በቃ። እወ። ኣብ ክንዳኻ እንተተሰከምኳስ ህቡኒ ዶ እብሎ። ዋ፣ ኣቦ፣ ኣንስኻ ናትካ ትስከም፣ ኣነ ኸዓ ናተይ ይስከም እብሎ። በቃ። ሕጂ ድሕሪኡ ይኸይድ፣ በዚ ከበሳ መጺኡ ነይሩ። እወ። ኣብ ከባቢ ናይ ኣስመራ ኣትዩ ነይሩ ኸዓ ምለሰና። እወ። ኣብኡ እዚኣ ንመውጋእቲ ገይሩ፣ ኣብ ርእሲ እውን ኣይጠዓየን፣ እወ። ሓሚሙ ኸዓ ከረን ይመጽእ። ከረን ተሓኪሙ፣ እንታይ ይኸውን ሕጂ? ምንስሓብ ትመጽእ ማለት እዩ። ቅድሚ እምበር፣ ቅድሚ እቲ ዋዒኡ፣ እዚ ኩሉ ነዛ ስድራ ድቃስ ክኸልኣ፣ እቲ ዋዒኡ ኸ ከመይ ኮይኑ ጸንሓኪ? ዋዓይ ርግእ ኢሉ ሰብኣይ ኮይኑ ዶ ጸንሐ? እታ ዝደልያስ ረኺቡ እዩ። እወ። ናበይ እሞ ነፈጽ ነፈጽ ክብል እዩ ሕጂ? ሕጂ ኣብ ነፈጽ ነፈጽ ዝብላ ኣይብሉን። እታ ዝደለያ በጺሕዋ እዩ። እወ። ብዕንጨይቲ ጀሚርዋ፣ ብህፃኑ። ማለት ዕንጨይቲ እናሰርሐ ትኩሰልኩም ኣለኹ ብል ውዕል ነይሩ። እታ ሓሰባ በጺሕዋ ኸዓ ብረት ሒዙ ጸኒሑና፣ ከላሽን ዓጢቑ ጸኒሑና። ደሃይ ኣሕዋቱ ኸ? ሽዑ ኣሕዋተይ ከ ሓተተኩም? እወ፣ ኣሕዋተይ ሲ ኣበይ ኣለዉ ደኣ? ወልደኣብን ሃብቶምኒ ኣበይ ኣለዉ? ደድሕሪኻ ኸይዶም። እወ። ደሓን በሉ፣ ይኺዱ። ግና ንስኹም ጽንዓት ግበሩ፣ ጽንዑ። ንስኹም እውን መሰልኩም ምዃኑ ክትፈልጥዎ ኣለኩም፣ ጽንዑ እጆኹም እብለና። ድሕሪኡ ምንስሓብ ኮይኑ፣ ንሱ እኸይድ ኣብ ገድሉ፣ ኣብቲ ከበሳ ወፅእ፣ እወ። ንሕና ከዓኒ ዓዲ ንወፅእ። ዓዲ ከማን ክወፅእ ከለኹ ነ ንሱ ኸይዱ እንዲ ቅድመይ እንዲ ኸይዱ፣ ቅድሜና እንዲ ኸይዱ። እወ። ሕጂ ሓወቦይ መይቱ ዓዲ ወፂአ ከለኹ ነ እወ። ኣምሓራ እመፁ፣ ኣእትዎ። እወ። ሰራዊት ኣምሓራ ኣእትዎ። እወ። ሕጂ እንታይ ኣሎ ኣብቲ ዝሃቡኒ ገዛ ወረቐት ነይሩ። ማለት ናይ ተወደብናሉ ገለ መለይታት ነይሩ። እወ፣ ምሳኹም? ምሳና ነይሩ። ሕጂ ኩዒተ ኣብኡ ተነእትየዮ ነይረ። ደፊንዮ ክኸይድ ከለኹ። ከይርከብ ብድሕረይ። እወ። ምናልባት ኢለ ኩዕት ኩዕት ኣቢለ ኣብቲ እቶን ኣእትየዮ ኸይደ። ዓዲ ወፅየ። ዓዲ ምስ ወፃእኩ ምንስሓብ ኮይኑ፣ ማለት ኣምሓራ መፂኦም። እዋ፣ ሕጂ እዛ ወረቐት ክረኽብዋ እየ። ክኸይድ እየ ብላነ። ቆልዓ ሓዚለ። እዋ። እዋ፣ ኣይትኸድን ኢኺ። ሓወይ። ወላ የማነ፣ ኣይትኸድን ኢኺ። ክኸይድ እየ። ሓደ ሰብ ዝኽልክለኒ ይብለይኒ፣ ክኸይድ እየ። ስራሕ ኣለኒ። እንታይ ስርሑ? እንታይ ገድሽኩም? ክኸይድ እየ። ነዚ ቆልዓ ሕዝል ኣቢለ ብእግረይ፣ ካብ ሰለባ ማለት እዩ፣ ብእግረይ ይኸይድ ወርድ። ኣብቲ ብሎኮ ናይ ከረን ኩሉ እዚ ኮመደረ፣ እዚ ህዝቢ ተዋሪዱ እዩ ኣብቲ ፀሓይ ለም ኢሉ እዚ ህዝቢ። እቲ ኮመደረ ከዓ ኩሉ እዚ መሬት ኣራንሺኡ ኮመደሪኡ ከዓ ኣብቲ ጎልጎል ፈሲሱ ክፍተሽ ማለት እዩ። ኣምሓር እዮም ከምኡ ዝገብሩ ዘለዉ። ሰራዊት እዮም ከምኡ ዝገብሩ ዘለዉ። ሕጂ ኣነ ብታ ጥቕኦም ምስ በጻሕኩ፣ ነዚ ቆልዓ ነዚ ኣይደ እሕልፍ ኣቢለ ቅንጥው ኣብሎ። እብል ንእሽቶ እዩ። እዚ ስሉም ማሕዘል ዝበሃል ነይሩ ቀደም፣ ስሉም ማሕዘል ገይረ ሓዚለዮ። ምስ በኸየ ሕጂ ሓንቲ ንሳ ኣለሃኒ ቋንቋ ናይ ኣምሓራ ኣይፈልጥን እየ ካልእ። ወላ ኣይፈልጦም እየ ንኦም ኣይፈልጦም ኮይና ቋንቋኦም። ኣየ ልጄ፣ ኣጆኻ ደሃን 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 ልጄ ሕለፉ እብለኒ። ቆንጢብክዮ እንድየ ነቲ ቆልዓ። ቤል መጺኣ ንዛ ጥበብ ክርድኣኒ ይክእልኒ ልኡኽ ናይ ኣምላኽ ማለት እዩ። ከይደ ነተን ወረቓቕቲ ኣውፂኤ ኣብዚ እትየየን ቆልዓ ሓዚለ ይመፅእ። ምስ መጻእኩ ኣብታ ጥቖም ምስ በጻሕኩ ከዓኒ ኢደ ሕልፍ ኣቢለ ነዚ ቆልዓ ሕርር ኣበሎ መሽክናይ። ዝተሰወኡ ቆልዓ ማለት እዩ። እዋ ሽዑ ከዓ ቆልዓ ሕሱም ምቕንጣው የቆንጠየ ከዓ ተኸኽ ክብል በኪ። ኣየ ልጄ ህለፉ ህለፉ ብለኒ። ትንፋስኩም ትሕለፍ ሓሊፈ ኣለኹ ኢለ ኸይድ። ካብ ዓዲ ንኸረን። ንኸረን ትምለስ። ካብ ከረን ከዓ ንዓዲ ወረቐተይ ወሲደ ኣብዚ እትየ ሓዚለ እቲ ወረቐት ብትሕቲ ቆልዓ እትየ እቲ ወረቐት ሓዚለ ከም ወፅእ ከለኹ ሕጂ ቆንጥየዮ ኣብቶም ጠርሳዎች ምስ በፃሕኩ። ሕጂ ንሱ ምስ በኸየ ሕለፍ ኢሎምኒ። ደሃን ደሃን ልጄ ህለፉ ህለፉ ኢሎምኒ። ሓሊፈ። ትንፋስኩም ትሕለፍ እናልኩ ሓሊፈ። ወደይ ሓዚለ ማለት። ዓዲ ኣትየ። ዓዲ ምስ ኣተኹ ዓዲ ክኣቱ ተጋደልቲ ብጎቦ ፀንሑኒ። ካብ ዒላ በረድ ካብ ከረን ወፂኦም። ኣበይ ትኸዲ ኣለኺ ብልኒ። ዓዲ ወፅእ። ኣብቲ ከተማ ኮፍ ደይ ትብል ደይ ክንምለስ ኢና ኣብሉኒ። ክሳዕ ትምለሱ ኸ ኣበይ ክፀንሕ እብሎም። ንስኹም ዘይብሉ ጠጠው ክብል ኣይክእልን እየ ኣነ። ኣይደልን እየ። ምስ ዝኾነ ይኹን ጠጠው ክብል ኣይደልን እየ። ሕጂ ዓዲ እየ ዝወፅእ ኣነ። ንዓዲ ኢና ንወፅእ እብሎም። ዓዲ እየ ዝወፅእ እብሎም። እልምኑኒ። ተኹሲ ነይሩ ሽዑ፣ እዚ ድርቢ ነይሮም፣ እዚ እንታይ ኢኻ ትብሎ? ፋሉል። ድርቢ ነይሮም። ሕጂ ጎቦ ኣሎ፣ ኣብቲ ዓድና ከይበፃሕካ ጎቦ ኣሎ። በዓቲ ኸ ኣሎ። ሕጂ ምስ በዝሐ እቲ ተኹሲ ካብ ዒላ በረድ ወፂአ ማለት እዩ። ክሳዕ ኣብታ ጎቦ ብሓንሳእ ምስቶም ተጋደልቲ ወፂአ። ኣብ ደገ ፀኒሖምኒ፣ ኣብቲ ናይ እንታይ ኢኻ ትብሎ? ኣብቲ እግሪ ጎቦ ፀኒሖምኒ። ሕጂ ወፂአ ምስኦም እወኒ። ሕጂ ብቲ ጥቓ ዓዲ ከይበፃሕኩ፣ ኣብ ዓዲ ከይበፃሕኩ እንከለኹ በዓቲ ኣሎ። ተመለስ ኢሎም ኣብየዮም እንድየ ዘለኹ። ሕጂ ቆልዓይ ነብሰይ ንክመውት እየ ኣነ ኢለ ኣብታ በዓቲ ኣትየ። ኣብኣ ሓዲረ በይነይ ምስቲ ቆልዓ፣ ቆልዓ ሓቂፈ ኣብ በዓቲ ሓዲረ። በቃ ካብ ኣራዊት ገለ ፍርሂ የለን። ዋይ ካበይ ክመፅኦ? ፍርሂ የለን። እምበር ደየሎ ዝኾይኑ እቲ ኣራዊት? ግና እቲ በዓቲ ከምዚ ኢልካ ክትኣቱ። ኣብኡ ምስ ኣተኻ ገፊሕ እዩ። ኣብዚ ግና ሰሊኽካ ክትኣቱ፣ በጥ ኢልካ ክትኣቱ። ነቲ ቆልዓ ኣውሪደ ኣብቲ በዓቲ ቅድም ሰንድየ የእትየዮ። ድሕሪ እቲ ቆልዓ ኣነ ኣትየ። ኣብኡ ሓዲረ። ንግሆ ተኹሲ ዝግ ምስ በለ ተጋደልቲ ናብ ቦትኦም ምስ በፅሑ ዓዲ ኣትየ። ኣብ ስድራይ ኣትየ ማለት እዩ። ኣብ ስድራይ ኣትየ ሓወይ እልል ኢሉ፣ እልል ኢሉ። ከይተቐትለት ዝመፅኣ ኢሉ። ድሕሪኡ ጉዕዞ ኮይኑ ዓዲ ኸይደ፣ እንዳ ኣሕማይ ማለት። ገዛ ነይርና ናይ ቀደም። ገዛና ኣቲና ውግእ በርቲዑ። በረኻ ኸይድና ነቶም ደለዉ ቆልዑት ሒዝና፣ እዞም ሰለስተ ቆልዑት ሒዝና ከድና በረኻ። ባሕሪ ገጽና ወሪድና። ኣብቲ ገምገም ባሕሪ ዳርጋ ሰሙን ጌርና። ክቡራት ተኸታተልቲ መደብና፣ ድሮ ከምዚ ናይ ኣዴና ሃና ተዘንትዎ ዘላ፣ ምዝላቕ 78 ዓመተ ምህረት በጺሕና ኣለና ማለት እዩ። ኣብዚ 1978 ምዝላቕ ውግእ ዒላ በርዒድ እዩ እቲ ብምረት ዝዝንቶ። ሕጂ ተጋዳላይ ዝከኣሎ ገብር ኣሎ። ኣብ ከረን ዘሎ ህዝቢ ናብ ዝጥዕሞ ክወጋገን ኢድ ብኢድ ማይዶ ጸባ ዝበሃለሉ ዝነበረ እዩ። ሃና ከዓኒ ናብዚ ነበልባል እዚ ገጻ እያ ትመጽእ ዘላ። ውግእ ዒላ በርዒድ ኣብኡ ዝነበረ ከዘንትዎ ከሎ እቲ ምረት፣ ኣብኡ ዝወዓለ ተጋዳላይ ከዘንትዎ ከሎ እቲ ክብደቱ፣ ንድሕነት ህዝቡ እቲ ዝኽእሎ እዩ ዝገብር ነይሩ። ሃና ኸ ብዛዕባ እዚ እንታይ ኮን ትፈልጦ ትኸውን? እቲ ውግእ ብዓይና እያ፣ ብኣካላ እያ ትኸዶ ዘላ። እቶም ክዋግኡ ዝቐነዩ ዘዝልቑ ዘለዉ ንሳሕል ገጾም ተጋደልቲ እውን ተፋንዮማ ከይዶም እዮም። ንሶም ነቲ ዝሓለፈ 10 ዓመት ርብርብ ክገጥሙ፣ ሃና ከዓኒ ሰለስተ ደቃ ከፊላትሉ ነቲ ሰውራ ሰለስተ ቆልዑት ሒዛ ኣብ ቃልስን ኣብ በረኻን ካብ ዝገደደ ናብ ዝገደደ እዩ ዘሎ እቲ ጉዕዞ። ሕጂ ሃና፣ ውግእ ክሳዕ ዝዝሕል ኢኹም ተኣሊኹም ዘለኹም። እቲ ውግእ ዒላ በርዒት እንከሎ ዓዲ ዲኺ ዘለኺ? ከረን ዲኺ ዘለኺ? ኣበይ እዩ ዘሎ እቲ ብምረት ዝግለጽ? ኣሰሩ እውን እዘን ኩለን ታንክታት ዘለዋ ምስክር ናይቲ ከቢድ ኲናት እዩ። ዓዲ ማለት ዒላ በርዒድ እየ ዘለኹ። ካመይ መስለካ? እዋ። ዓዲ በርበረ በጺሖም ኣምሓሩ ምስ ተባህለ እዋ። እየ ከረን ክወርድ ድብገስ ዘለኹ ነ። እዋ። ከይኣተዉ በዓል ከለዉ። ኣቦ የማነስ ዒላ በርዒድ ኢኺ ገዲፍክዮም ዘለኺ? ንሳቶም፣ እወ። እዋ። ሕጂ ንሳቶም ወጺኦም ዓዲ። ሃዲሞም። ኩልና ሃዲምና ዓዲ ወጺእና ማለት እዩ። ሕጂ ካብ ዓዲ መሊሸ እተን ወረቐት ኣብታ እተን ስለ ዝገደፍክወን እየ እዋ። ዝምለስ ዘለኹ ነ። ኣሃ። ኣምሓራ ኣትዮም እዮም። ኣትዮም እዮም። ከረን ኣትዮም እዮም። ኣነ ምስ ተጋደልቲ ወፂእ ዓዲ። እዋ። ምስ ተጋደልቲ ዓዲ ወፂእና ኣለና። ኣምሓሩ ከረን ኣትዮም ኣለዉ። ከረን ዒላ በርዕድ ኩሉ ሒዞም ኣለዉ። እዋ። ሕጂ ድሕሪ እዚ ኣነ ከረን ወሪደ ቆልዓ እናቆንጠብኩ እናብኬኹ ወረቐት ሒዘ ዓዲ ዝወፅእ ዘለኹ። ሕጂ እቲ ሰነዳት እዩ ነዚ ተመሊስኪ ነዚ ፈተነ እዚ ክትፍትኒ ኢልኪ ዘሎ። ምኽንያቱ ጸላኢ ጸላኢ እዩ። ይትረፍ እንዳ መጻካ ክትሕወሶ፣ ብማዕዶ ከለኻ እውን ምሕረትካ ዘይደሊ እዩ። ተጋዳላይ ነይሩ፣ ምቅይያር ኮይኑ ኩነታት ጸላኢ ተቐያይሩ። ነዚ ጥብስ ኢልኪ ቆልዓ ሒዝኪ ክትኣትውዮ ዘገደደ ሃና፣ እንታይ እዩ እቲ ሰነድ? እንታይ እዩ ኣገዲስኪ? እንታይ ከይፍጠር? ድሮ ሰብ በረኻ ኮንኩም እንዲኹም ኦሮማይ። ከይፍጠር ማለት ጎረባብቲ ነይረናኒ። እዋ። ነይረና ናብ ከረን። ሕጂ እተን ጎረባብትና፣ ኣነ ኸዓ እቲ ሕጉስ እንደ ደለኹ ተጋደልቲ ረኺበ። እዋ። ሕጂ እቶም ተጋደልቲ እንዳ ስድራ ተወልደ ክንርኢ ኢሎም መጺኦምኒ። እዋ። ሰላም ኢሎምኒ፣ ተራኺብና፣ ተሰዓዒምና ምስኦም፣ ምስ የማነ ኹን ምሳይ ኹን ቡኖም ሰትዮም ኣዕሊልና ክንከይድ ኢና ብሉ። በሉ ኣብዚኣ ኣላ ኸዓ ሓብትና ሰላም በልዋ ብሎም ከዓኒ። ክጨርቕ ኢለ ሕጂ ፈሊጠ እየ ከምኡ ትገብሮም ዘለኹ። ንሶም ከዓ ሕራይ ኢሎም ኣላግሱ። በሊ ሓትነይ፣ እወ፣ ሓትነይ። ሓትነይ ከመይ ኣለኺ? ደሓን ዶ ኣለኺ? ይብልዋ። ንሳ ኸዓ ደቂ መን ኢኹም እዞም ደቀይ? ኣይፈለጥኩኹምኒ፣ ደቂ ሓትነስ ኢልኩምኒ፣ ኣየለለኹምኒ ትብሎም። ንሶም ከዓ እዋ፣ እዋ ሓትኖም እንዲኺ ይብላ ኣነ። እዋ። እሞ ደየለለኹዎም ትብለኒ ሓቂ መሲልዋ። ንሶም ከዓ ኩሉ ኤርትራዊት ኣዴና፣ ሓትኖና፣ ኣሞና እያ ማማ ኢሎማ ከዱ። ልክዕ። ተላጊጽክለይ ኢላ ክጽለል ትደሊ። እዋ። ፍርቁ ትስሕቕ፣ ፍርቁ ከዓ፣ "ውዚኣ ዝገበረትኒ" ኢላ ተድግም። እዋ። ሕጂ ንሱን ክንድኡን ስለ ዝነበረ፣ እዋ። ጸላእ ምስ መጸስ ክነግራለይ እንድየነ። እዋ። ከምዚ ኢላ ተጋደልቲ ተእቱ ቀንያ ክብላኒ እንድየን። ከመይ ገይሮም መለሱ እቲ ገዛ? እዋ። ነቲ ወረቐት ከውፅእ ዘገደደኒ እዋ። እዝን ከምዝን እዩ ማለት። እቲ ትሕዝትኡ ሕጂ እንታይ እዩ ሃና? ትሕዝትኡ ናይ መወደብ እዩ። ዝተወደብኩምሉ ካብ ወደል ሒለዋት ሒዝካ ካብ ወደል ሒዝና እተወደብናሉ፣ ኣብ ሰዋኪን ደገምናሉ። ተመሊስና ከረን ምስ ኣተና ኣብ ሃማደኤ እዘን ደቂ ኣንስትዮ፣ ማሕበር ደቂ ኣንስትዮ ስለ ዝኣተኹ፣ እቲ ወራቕቲ ሕጂ ናይ ኩሎም እዩ ዘለኒ። ዝያዳ እኳ ጠንቀምቀም ዝብላነ እንድየ። ንሱ እቲ ወራቕቲ ከገድደኒ ዝኸኣለ፣ ከእትወኒ ዝኸኣለ ንኸረን። ኣብ ሓዚለዮ ከም ዘልኩኻ ሓዚለዮ ዓዲ ኣትየ። ኣብ ዓዲ ምስ ኣተኹ ሕጂ ከም ዝብለካ ጸኒሑ ኣብ በዓቲ ሓዲረስ ወረቐተይ ሒዘ ዓዲ ኣትየ። ዓዲ ምስ ኣተኹ፣ ድሕሪኡ ክፍሊ ህዝቢ ዝበሃል ነይሮም፣ ክፍሊ ህዝቢ ነይሮም፣ ተመስሪቶም ነይሮም። ክፍሊ ህዝቢ ማለት ወደብቲ ናይ ሃገር ማለት እዮም። ዝምስገኖም እዮም። ንቕሓት ኣብ ህዝቢ ዘስረጹስ? ንህዝቢ ሓሳብ ሓንጎሉ ዝቕይርዎ፣ ኣብ ሃገር ዝቕይርዎ፣ ካብ ጸላኢ ዘውጽእዎ ክፍሊ ህዝቢ ናይ ብሓቂ ሰሪሖም እዮም። ሕጂ ሃና፣ ድሮ ናብራ ሲቪል ኮንካ፣ ናብራ ገባር ኮንካ፣ ንናጽነት ዘማዕድዉ ተጋደልቲ ምፍናውን ምቕባልን ዳርጋ ተሪፉስ፣ ብቐንዱ እስኽን ኣቦይ የማንን እውን ድሮ እንዳተሓወስኩሞ ትኸዱ ኣለኹም። እስከ ምውዳብን ክሳብ መወዳእታ ኸ ከመይን ከመይን እንዳበልኩም ከድኩም እስከ ኣዕልልና። ምኽንያቱ ንሕናስ ንፈልጦ እንዲና፣ ሓማሲኡ እንዳ የማነስ ተረፍ ዘይብላ ገድሊ እያ። ዝተወልደ ዘዝጎበዘ ሕወስ ሰብኣይን ሰበይትን ተጋደልቲ። ካብዚ ንኔው ኢኺ ንገድሊ እጅገ ክሰብሲብኪ ሃና። እስከ ከመይ እዩ እቲ ጉዕዞ ዝበል እስከ ንገርኒ። ዓዲ ምስ ኣተና 78 ማለት እዩ፣ 77 ማለት እዩ። 77 እየ ኣነ ተወደብኩሉ። ግቡእ ስራሕ ዝሓዝኩሉ ማለት፣ መደብ ዝሓዝኩሉ፣ ተዋሃብክዎ። ኣበይ እያ ሕጂ እታ ናይ መጀመርያ ግቡእ ስራሕኺ ሒዝኪ ዝጀመርክላ? ንሃና ከም ተጋዳሊት፣ ከም ገባር፣ ከም ኣደ ተጋደልቲ ዘይኮነሲ ተጋዳሊት ባዕላ ዝቖጸርክላ ኣበይ እዩ? በዓል መን እዮም? ምስ መን? ኣብ እንዳ መን? ኣብ ዓድኹም ይኹን ዋላ ኩሉ እስከ ኣዘንትዉ። እሞ ሕጂ ኩሉ እንደ እሳ ክኾነ እንደ ሕጂ እቲ ሕጂ እየ ዘለኹ። ኣብ ኢራ እየ ግቡእ ስርሐይ ዝጀመርኩሉ። መደብ ናተይ ኣብ ኢራ እዩ ነይሩ። ተዋሃብኩ መደብ ኣብ ኢራ እዩ። 77 ተወዲኡ፣ ከም ዝብለካ ዝጸናሕኩ፣ 78 ምጅማር ዝጀመርኩሉ እዩ። 78 እንዲና ሃዲምና ዝወጻእና ካብ ድሕሪ ምዝላቕ። ሃዲመ ዝወጻእኩ ኣነ ባዕለይ። ድሕሪ ምዝላቕ እንድዩ። ሽዑ ስርሐይ ጀሚረ ኢራ ምስ ወጻእኩ። የማህር መን ጸንሕኒ? ጸንሕና ወዲ ዛግር ዝበሃል ሓደ፣ በረኸት ዝበሃል ሓደ ጸንሑና። እንደልየኪ ኣለና ኢሎም ይጽውዑኒ። ሕጂ ኣነ እንታይ ደልዮምን እዮም ኢለ ይስንብድ። ኣይፈልጦምን እየ፣ ጀማህር ዝበሃል ኣይፈልጥን፣ ኣይንፈልጥን ኢና። ኣጋይሽ ኢና ማለት። እዋ፣ እንታዋት እዮም ዝጽውዑ ዘለዉ? ደሓን ክትምለስ እያ እብልዎ ንየማነ። ሕጂ ንሱ ቁሩብ እዝክር እፈልጥ ማለት ሲ ተጋደልቲ ምዃኖም ምስ ብረቶም ርእይዎም ኣሎ። ወላ ሓማተይ ወላ የማነ ሕጂ ክልቲኦም ኮፍ እብሉ። እንታይ ገይራ? ክትቅተል ድያ ትኸይድ ዘላ? ክትእሰር? ኣነ ኣይ ክምህሩኒ እዮም ዝወስዱኒ ዘለዉ ከረድኡኒ። መዓሾ ትበሃልሲ ምሳይ ትመሃር ስለ ዝነበረት እዩ ዘኪረያ። ኦኬ፣ ጽቡቕ። ኣብቲ ትምህርትስ ምሳይ እያ ኣትያ። ኣበይ ኣላ ሕጂ? ሕጂ ባረንቱ ኣላ። እቲ ሽዑ ግና ብሓንሳእ ኢና ዘለና ኣብ ኢራ። ፖለቲካ ኢኽን ክትመሃራ ማለት? እወ፣ ፖለቲካ ኢና ክንምሃር። ፖለቲካ ንምሃር ወድብ ይብሉኒ ሕጂ ንኣይ። ጀማህር ኣብዚ ዝሳተፋ ሓብርና እሞ ተሓባበርና፣ ምሳኺ ድመሃራ፣ ኣብዚ ብሓንሳእ ትመሃራ ኢሎም ሸውዓተ ሰበይቲ ህቦም። ምስ መዓሾ። ዓደይ ስለ ዝኾነ። ሰይቲ እከለ፣ ሰይቲ እከለ፣ ሰይቲ እከለ እትውዎ ንብሎም። ሕጂ እኳ ዳርጋ ረሲዐየን እየ። ሰይቲ ከተማ። ደሓር መይተን እየን። ጽጋይ፣ ንጽህቲ፣ ከምዚታት እየን ዝበሃላ ነይረን። እዋ። ኣእትየየን ኣብኡ። ሸውዓተ ክንስና ንመሃር። ሕጂ በብሸውዓተ ኩሉ ተጎጂሉ እቲ ዓዲ ብጀማህር። እዋ። በሉ ሕጂ ምርጫ ይኹን። ኣብኡ እምበር ንየማነ ንሓማተይኒ እዋ። ተማሂረ ምስ ከድኩ፣ "እንታይ ክትገብሪ ከድኪ? እንታይ ኢሎምኺ? እንታይ ኣበይ ከድኪ?" ይብሉኒ። "ዋ፣ እንታይ ሸገረኩም?" እብሎም። ዝምልከቶም ኣካል ወሲዶምኒ፣ መጺኤኩም እኮ ኣለኹ። እንታይ ደኣ ትሓቱኒ እብሎም። ድሮ ካድር። እወ፣ ክነግሮም ኣይደለኹን። እወ። ምሸት ምሸት እመሃር፣ ሓማተይ ኮነ የማነ ኮፍ ኢሎም ይጽበዩኒ። "እንታይ ትገብሪ ትኸዲ ኣለኺ?" ብለኒ የማነ። የማነ፣ "ትኣትዋ ዲኻ ናይ ደቅኻ?" ብሎ ሓቂ ዘረባ። እዋ። ጀማህር እዮም ወሲዶም እንደለዉ፣ እመሃር እየ ዘለኹ፣ ኣእትውዎ ክብሎም እየ ክትሓስሙ ብሎ። እንታይ ደኣ እንታይ ኢሎም ዝወስዱኹም ትብለና ደኣ? ደቅኻ እኳ ከይዶም ዘለዉ፣ ንሕና ኸኣ ምስ ደቅና። በቃ። ደቅና ዝጠዓምዎ ክንጥዕም ኢና ብሎ። ድሕሪኡ ለሚድዎ እውን ንሱ፣ ንሱ እውን ኣብ ናይ ደቂ ተባዕትዮ ማለት ተወዲቡ፣ እዋ። ነናቶም ጉጅለ ደቂ ኣንስትዮ በይነን፣ ደቂ ተባዕትዮ በይኖም፣ እቲ ዓዱ ብዓዱ እዋ። ተወዲቡ። ተወዲቡ መሃር። እዞም ጀማህር፣ እዚ ወዲ ቀሺ፣ ወዲ ዛግር፣ እዋ። በረኸት ቅድም ነይሮም። እዋ። ጓል ምቁር፣ እዋ። እኔ ጓል ጣዕማይ ንኸዓ ደሓር ነይረን። እዋ። ደሓር ከዓ ጎይትኦም ዝበሃል መፂኡ፣ ወዲ ጎይትኦም ዝበሃል ከዓ መፂኡና። ሳልቦ፣ ለምለም፣ ኣቴላ ከኣኒ ደብረ ሲና ነይሮም። ዝሰራሕናዮ ደብረ ሲና እዩ ዝኸይድ ቤት ጽሕፈት ናህና ማለት እዩ። እዋ። ኣብኡ 25 ሳንቲም ኢና ነውፅእ ንወርሒ። እዋ። ኣነ እየ ዘውፅኦ። እዘን 25 ሳንቲም ገንዘበን ሽዑ ተዋህሊለ ንህቦም ነቶም ጀማህር። ንሶም ከዓ ዝምልከቶም ኣካል ኣብፅሕዎ ኮኑ። እዋ። ድሕሪኡ መራሒት ጉጅለ ኮይነ ተመሪፀ። እዋ። ካብ መራሒ፣ ካብ ዋህዮሲ ኣብ ጉጅለ ከይደ። መራሒት ጉጅለ ተባሂለ ተመሪፀ ማለት እዩ። እወ፣ ሃኒቻ ሕጂ፣ ነብሲ ወከፍ ኣብ ውሽጢ ሓደ ዓመት ማእለያ ዘይብሉ ፍጻመታት እዩ። ካብ ቀዳማይ ወራራት ሒዝካ ሰምሃር፣ ጉሩስርናይ፣ ምፍራስ ድፋዓት ዓዲ ያዕቆብ፣ በዓል ካርነሽም፣ ደሓር ዝውግእ ዒላ በርዒድ፣ እንዳበለ፣ እንዳበለ 79 ግን ምዝላቕ ተረጋጊኡ ኣብ ቀዋሚ ግንባር ኣቲና፣ ሳልሳይ ወራር ክኸውን ኣለዎ እዚ ትብልዮ ዘለኺ። ግን እቲ ፖለቲካ ክንዲ ምንታይ ጠቒሙኩም? እንታይ እዩ ኸ እቲ ንቕሓት፣ ሰብን መሬትን በብቑሩብ ሓራ ምውፃእ፣ ሓፋሽ ይንቃሕ ይወደብ ተዓጠቕ ዝብል ሰፊሕ መደብ፣ ህዝባዊ ሓይልታት ኣብ ቀዳማይ ውድባዊ ጉባኤ ከም ጭርሖ ሒዝዎ ዝወፀ እዩ። እንታይ እዩ እስከ እቲ ንቕሓት? እተን ፖለቲካ ሽዑ እቲ መባእታ እንታይ ትመሃሩ ነይርኩም ትዝክርዮ ዶ? እዝክሮ። እስኪ። ሃገር እንታይ ማለት እዩ ይብሉና። እዋ። ሃገር ኤርትራ ማለት እዩ ኢልና ንምልሸሎም። እዋ። ንምንታይ ንቃለስ ኣለና ብሉ። ንሃገርና። እንታይ ስለ ዝኾንና? ስለ ተጨኮንና። ናህና ክንውንን ስለ ዝደልየና። መምርሒ ከዓ ቀደም ተወልደ፣ ብተወልደ ሰሚዐያ ዘለኹ እንታ መምርሒ። እዋ። እታ ቀደም ኣብ ተሰነይ ደሎም ነምሓሮ። እዋ። ንሳ ኣላ ኣብ ሓንጎለይ። ናጽነትና ክንረክብ ስለ ዝደልየና ንብሎም፣ እብሎም ማለት እዩ። እዋ። ሕጂ ወላ ካብ ተወልደ ይመሃራ እዋ። ኣጽኒዐ፣ ትወደይ ዘላስ ካብኡ ንላዕሊ ገይረ ከዓነ እምልሰሎም። እዋ። እዚኣ እምበኣረይ ክትምረጽ ኣለኣ ተባሂሉ፣ ኣኼባ ተገይሩ ብግቡእ ብሕጋዊ ከባቢ ብምሉእ እቲ ከባቢ ቀረጫ፣ ኢራ፣ ኢራ ላዕላይ፣ ኢራ ታሕታይ፣ ቁሩሕ ዝበሃል ኩሎም እዚኦም ተኣኪቦም ሃና ይብሉ። እዋ። ነቲ መንቋሕቋሕታኺ። ውሽጢ ውሽጢ ነይሩ ኸውን። እዋ፣ እንታይ ፈልጡኒ? ገለ ወሪድዎም። ክፋልቲ ኸዓ ነቲ ሰውራ ተሳቲፍክዮ ኣለኺ። እዚኣ ክትኮነና ትኽእል እብሉ ዋላ እቶም ህዝቢ። ሕጂ መራሒት ጉጅለ ኮይነ ናይዚ ወራር ይግለጸኒ ንኣይ ማለት እዩ። ናይ 79። እወ። ነዚ ህዝብስ እንታይ ኣበርክት ክትብልዮ ትኽእል እብሉኒ። እንታይ ንደሊ እብሎም። ዝኾነ በስ እንታይ ክትብል ትኽእል እብል ነው። እሞ በሶ ዶ፣ በሶ ይበሃል ነይሩ ጥሕኒ ሽዑ። እዋ። እዚ ናይ ስገም። እሞ በሶ ዶ ነውፅእ ክብለን እብሎም። ግርም ገበርክ እብሉኒ። ነዘን ዓዲ ብዓደን እቲ መራሕቲ ዋህዮ እንዳገበርኩ እዋ። ንኹለን ይእዘን ማለት እዩ። የውፅኣ ወፅእ ጥሕኒ ወፅእ። ነፍሲ ወከፍ ገዛ ዓዲ ስገም እቲ ዓዲ እዋ። በቕሊ ደላ ኣድጊ ደላ ተፃዒኑ መንሳዕ ይኸይድ። እዋ። ንተጋደልቲ ማለት እዩ። እዋ። ድሕሪኡ ባይቶ እዚ ህዝባዊ ባይቶ ይበሃል። ህዝባዊ ባይቶ ዝቆመሉ፣ እወ። እወ። ህዝባዊ ባይቶ ተባሂሉ ደብረ ሲና ዘሎ፣ ቀረጫ ዘሎ፣ ኢራ ዘሎ፣ ኢራ ላዕላይ፣ ኢራ ታሕታይ ዘሎ ይእከብ። ዳስ ይስራሕ፣ ዓቢ እስታ ይስራሕ። ወላ መቐመጢ ኮፍ መበሊ ነቲ ሰብ ብእዚ እናደነቕካ ኮፍ መበሊ ተገይርዎ። ምረፁ ህዝባዊ ባይቶ ይበሃል። ሃና ይበሃል። ሕጂ እውን ሃና። ሕጂ እውን ሃና ይበሃል። እዋ። ካልኣይ ጸሓፋይ ከ ዳዊት ኣርኣያ ይበሃል። እዋ። ኣበይ ኣሎ ዳዊት ኣርኣያ? መይቱ። መይቱ። ሸዓ መይቱ። ኣብ ውግእ ኣይበጽሐን ንሱ ሸዓ መይቱ። እዋ። መንእሰይ እዩ ነይሩ። እዋ። ትምህርቲ ስለ ዝነበሮ ግና ዳዊት ኣርኣያ ጸሓፋይ ይበሃል። ተመሪጽና ብኸበሮ፣ ብእምብልታ፣ ብስዕስዒት ኣብቲ ዓዲ ኣዚሮምና። እዋ። እናሳዕስዑ፣ እምብልታ እናሃረሙ፣ ከበሮ እናሃረሙ፣ ክራር እናሃረሙ ኣዚሮምና ኣብቲ ዓዲ። ብልዒ ደኣ ተስካርካ ክትበዕ ዘሎ፣ ድሕሪ ሕጂ ትረኽብያ ነርካ ሳዕስዒት ይብሉኒ። ኣይርከባ እብሎም ከኣ ኣነ። ኣይርከባ እብሎም። ደሓር ተመሪጽና ስራሕና ንቕጽል። ከነቐጸልና ከለና ኣኼባ ኣብ ኮመዊ ዝበሃል ኣኼባ ገብሩልና። ናይ ደብረ ሲና ኮመዊ። መንጎ ኢራን መንጎ ደብረ ሲናን እዩ። ኣብ ብርቱዕ ቀላቢጠስ ኣለዎ። ኣብኡ እዮም ኮፍ ደገብሩልና እቲ ኣኼባ። ብረት ስውኣት ደልዕል ተባሂሉ ብረት ይእከብ ማለት እዩ። ብረት ተኣኪቡ ብረት ስውኣት ደልዕል ተባሂሉ። እወ፣ ሃገራዊ ጻውዒት እወ፣ ሃገራዊ ዝተጀመረሉ እዩ እወ። ማለት እዩ ሕጂ። ኣልዒለ ከላሽነይ ኣልዒለ ስከም ኣነ። ባዕልኺ? ባዕለይ። ከላሽነይ ይወስድ፣ ሓንቲ ኸዓ ሽዕበት ትበሃል፣ ንሳ እውን መይታ ቀረጫ ነይራ፣ በዓልቲ ቀረጫ፣ ንሳ ከማን ተልዕል ብረት። ክልቴና ነዚ ህዝቢ እኩብ ተብለ ክንስዕስዕ። እዋ። ቁሊሕ እንተበልኩ የማነይ ጸጋመይ፣ ኩሉ ተሰሊፉ ተሪፈ ንበይነይ እናልኩ ከምዚ እናገበርኩ፣ ብድሕሪት ብቕድሚት እናርኤኹ። እዋ። ብዘይ ልቦም ብረት ኣልዒሎም። ገሊአን ከዓ ሃዲመን ከይደን። ተሰሊፉ የማነይ ጸጋመይ። ኩሉ ተሰሊፉ ተሪፈ ንበይነይ። ቁሊሕ እንተበልኩ የማነይ ብድሕረይ ጸጋመይ። ብቕድመይ። ንድሕሪት ንቕድመይ። የማነይ ክብል ከለኹ ከም ዝብል፣ ጸጋመይ ክብል ከለኹ ከም ዝብል፣ ነቲ ህዝቢ እየ ዘርእዮ ዘለኹ። እዋ። ብድሕረይ ክብል ከለኹ ከዓ ከም ዝለጥ እወ። እዋ። ብቕድመይ ክብል ከለኹ ከዓ ከም ዝብል። ኩሉ ተሰሊፉ ተሪፈ ንበይነይ እንዳልኩ ስዕስዕ ኣሎም። ብደይ ልቦም ዝኣተው ኣለዉ፣ ሃዲሞም ዝኸዳ ከዓ ኣለዋ። ደቂ ኣንስትዮ ብሕልፊ ኣላ እውን፣ ነቲ ንግስቲ ብልዋ ኣላ ዒላ በርዕድ ሕጂ። ንስኺ ትብለኒ ክሳብ ሕጂ። በቃ። ኣነ ሃዲመ ካባኺ ዝኸድኮ ጉድ እዩ ትብለኒ። ኣብ ደይ ስታይና ኣቲኸና ትብለኒ። ሓደ ከዓ ገርህላሰ በሃል ነይሩ መይቱ እምበር። እዛ ጓል ቤቋ ገርግሽ ከተኾስረና እቶም ሰባት። ብስዕስዒት ጥራይ ንሕና ብደርፍን ብስዕስዒት ንጌርና ከተዋርደና። ብደይ ልብና ክንኣቱ ብሓዊ ሃዲሙ ከዓ እሱ ከይዱ። ስለዚ ሕማቕ ኣይተዛረብኩን። ነቲ ህዝቢ ሕማቕ ኣይዛረበን እየ። ከም ዝውደብ፣ ጥዑም ጽቡቕ ከም ዝገብር፣ ከም ዝነቅሕ። ሃገሩ ከም ዝፈልጥ፣ ደቂ ኣንስትዮ ሰንኪተን ደቀን ከም ዝሕንኳ እናገበርኩ እየ ዝኸይድ ነይረ። ሓደ ግዜ ዘይትርስዓኒ ዝገበረ ዕፉን ዘሪእናሲ ዕፉን ሰዊቱ። ሕጂ ነዚ ዕፉን ስልዕ ኣቢለ ተሰኪመዮ። ርሑቕ ኣይትግረህና ካብቲ ዓዲ። ተሸኪመ እንዳኣተኹ ከለኹ ተጋደልቲ ካብ ደብረ ሲና፣ በዚ ናይ ደብረ ሲና ገይሮም ካብ ሳሕል ዝመፁ ኾኑ። እዋ። ኢራ ላዕላይ ሕጂ በይኑ እዩ እቲ መገዱ ክወፁ። ኣብቲ ዓድና ከየልገሱ ዝኸዱ እዮም ዘለዉ ማለት መገዲ ዓብዩ ንኸበሳ ገጾም ዝወፁ ዘለዉ። ተጋደልቲ ተጋደልቲ ኢሎም። እዋ እንታይ ዝኾነት እያ? እስከ ጠጠው በሉ ኢልዎም። ሕጂ እቲ መሪሕ ነበረ ጠጠው ኢሉ እሱ ሕተትዋ ኢልዎም። እንታይ ዝኾንኪ ኢሎምኒ። ኣታ ፅንሑኒ ፃይ ሰላም ክብለኩም ደልየ። ኣበይ ትፈልጥና ሰላም ትብልና? ጃሱስ ይመሲልዎም። ኣበይ ትፈልጥና ሰላም ትብልና ኢሎምኒ። ዋ ሎሚ ዘይፈልጠኩም ተጋደልቲ እንዲኹም እየ። ፅንሑኒ ፃይ ኢልዮም። ካበይ መፂእኪ እንታይ ምንታይ ኢሎም ሓቲቶምኒ። መቸስ እዚኣ ዓደይ ኢልዮም። እንተወይቲ ምዃነይ ከዓ ኣብቲ ዓዲ ምስ ከድኩም ሕተቱ። ሃና ቁባ ገርግሽ ይብሉኒ። ሰይቲ የማነ ወዲ ተኽለ ማርያም ከዓ ይብሉኒ። ሕጂ ድሓር ሕተትዎም፣ ኣብቲ ዓዲ ኣትዮም ሕተትዎም። ኣነ እዚ ሰዊት ናይ ኣዴኹም እዩ፣ ናይ ኣቦኹም ንኣዴኹም እዩ ሰዊት እዚ። ኣቦኹም ዝሓረሶ ኣዴኹም ዝሰልዓቶ እዩ። ጠቢሽኩም ኣብቲ ዝሓደርኩምሉ ጠቢሽኩም ክትበልዕዎ ኢለ ኢለ ሂበዮም። ድሓር ገሪምዎ እቲ መሪሑ ዝፀንሐ እዋዕ ኣይ ኣዴታት ኣሕ ኢሉ። መን ሽምኪ ኢሉኒ። ኣዕርዩ ረጋጊፁ ሽመይ። እንታይ ትሰርሒ ኢሉኒ። ሓንቲ እኳ ቁሩብ ዝኣ ኢሉኒ። ዋላ ሓንቲ ኣደ ኮይነ እምበር ዋላ ሓንቲ ኢለዮ። ድሓር እንታይነተይ ክትፈልጡ እንድሕር ኮይንኩም ከዓ ክትመፁ እንተመፃእኩም ሕተቱ ከምዚ ከምዚ ኢለ ሓቢረዮም ይኸይድ። ንሶም ይኸዱ፣ ዕፉን ተሸኪሞም ይኸዱ እናሰሓቑ። ዳሕራይ በዓለ ማርያም እተዊ ማሕበር ምሳና ኣብላኒ። ሓማውተይ መዓት እየን ዝፈትዋኒ። ሕራይ ኢለ ማሕበር ኣቱ። በለይ ባኺ በፂሓ ኣላ እታ ማሕበር ምሳኺ ክንውዕል ኢና ብላኒ። ዓበይቲ እዮም ኩለን። ንእሽቶ ትበሃል የብለኒ። ሕራይ ይብለን። ፈሊጠን እየን ዝፈትዋኒ ኮይነን ኣትየን ሓማውተይ። ሓማተይ ሰይቲ ሓሙታ ከምዚታት እየን። ስዋ ኣብኡ መዓት እዩ። ስዋ ፅቡቕ እዩ ዝፅመቕ ኣብቲ ዓዲ። ሓፊሽ ከዓ እዩ። ከምዚ ሕጂ ገይሶ ኣቲኻ ቀጢን ኣይኮነን። መፂአን መዓልቲ ኣኺሉ ስዋ ፀሚቆን ዓፃፅየን ስውአን ከይደን። ንፅባሕ በዓለ ማርያም ማለት እዩ። ፅባሕ ኣዴ ማርያም ማለት እዩ ንፅብሒቱ። ሕራይ ኢለየን ኣቐምጦ በላ ሕራይ ኢለየን ኣቐሚጠን ስውአን ገይረን በሊዐን ከይደን ገዝአን። ስወን ሓቲመን ኣላ እሱ ዝሰትዮ ፅባሕ። ለይቲ ከምዚ እየ ዝገብሮ፣ እዚ ክሳደይ ከምዚ ገይረ እየ ዝድቅስ፣ ኣሰር ናይ ተጋደልቲ ክሰምዕ። ወሰን እቲ ገዛና መገዲ ኸዓ እዩ። ሕጂ ሓሸፍ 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 ይብሉ ለይቲ። እዋ ተጋደልቲ ኣትው ኣለዉ ማለት ድዩ? እንዳ ኣቦይ ፀጋይ ክኸይድ ኣብኡ እዮም ዝኣትዉ። ኣቦይ ፀጋይ ምሸት እዩ፣ ለይቲ ለይቲ። የማነ ባሕሪ ወሪዱ ኣሎ ሕጂ። ካብኣ ደድሕሪኦም ኣብታ እንዳ ኣቦይ ፀጋይ ደንበ ገጅፍ ደንበ ኣለዎም ብድሕሪ ገዛ። ኣብቲ ደንበ እትው ክብሉ ከለዉ ግልብጥ ምለሳኒ ሕጂ። ዕትሮ ንብሎ ኣሎ ትፈልጦ እንተኾንካ። እዚ ዕትሮ ገጅፍ እዩ። ንእስነት ኣሎ ጉብዝና ኣሎ እምበር ገጅፍ እዩ እቲ ዕትሮ። እቲ ናይ ማሕበር ተፀምቀ ዓፅየንኦ ከይደን ዘለዋ። ነዛ ዕትሮ ሓፍ ኣቢለ ቀስ ገይረ ተሰኪመ ብክንደይ ግዲ ኣብ ምንታይ ሰቒለያ? ኣብ ናይ መጥሓን ዝመስል ዓብዪ ነገር ኣለኒ ኣብቲ ገዛ። ኣብኡ ሰቒለያ። ኣብኡ ሰቒለ መሰከሚ ገይረ ተሰኪመያ። ታኒካታት ከምዚ ብኢደይ ሒዘዮ መስተይ ተሰኪመያ መፂአዮም። ድርድሪት ዓጢቐስ ነቲ ዕትሮ ተሰኪመዮ። ካልእ ክዳን ደይብለይ ብጀካ እታ ክዳነይ ቀሚሸይ እምበር ነፀላ ደይብለይ። መፂአዮም ኣደ ሄዋን ኣደ ሄዋን ይብላ። መን ኢኻ ትብለኒ። ሽዑ ጃሰውስ ፍርሁ ነይሮም ከም ሰዓት። ኣነ ሃና ኣደ ሄዋን ክፈታኒ እብላ። ሕጂ ኦይ ሃና ዲኺ እንታይ ክትገብሪ ደኣ መፂእኪ ትብለኒ። ኣደ ሄዋን ክፈታኒ ጥራይ በጃኽን እብላ። ትኸፍተኒ ኣውርዳኒ እስከ እዛ ዕትሮ እብላ። እንታይ ተሰኪምኪ መፂእኪ ትብለኒ። ኣደና ኣደ ሄዋን ኣውርዳኒ እንደኒ ፀበል ከጥዕሞም እየ እዞም ተጋደልቲ። መን ነጊሩኪ ከም ዝኣተው ርእየዮም። ዋይ ኣቲ ንስኽስ ገሌኺ በስመ ኣብ ወወልድ ወመንፈስ ቅዱስ ኢላሃኒ። እቲ ዕትሮ ኣውሪዳሃኒ። ንሶም ኩሎም ተሲኦም። እንታይ ዝኾንኪ ሰበይትኺ በየን መፂእኪ ኢሎምኒ። ካብ ገዛይ። እንታይ ዝኾንኪ? ዋላ ሓንቲ ንኣኹም ክርኢ። እንታይ ክትርኢ ኢልና? ፀበል ከጥዕመኩም ኢለ መፂአ ኣለኹ። ፍተው ፅልኡ። ሕጂ እታ ሰበይቲ ናትኩም እያ። መርሓባ ኢልኩም ጥራይ ተቐበልዋ እዞም ደቀይ። ናትኩም እያ እዚኣ። ብጸይትኹም እያ። ተመሪጻ ኣብዚ ዓዲ ትምሃርን ትምህርን እንደላ እያ። ምረጽዋ ኢላቶም እታ ሰበይቲ፣ ተቐቢሎምኒ። ከምዚኣ ገይረ ቅድሕ ኣቢለ ታኒካ፣ ረኣይዋ በሉ ኢለዮም። ክቐድሓላ ከለኹ፣ ኣብቲ ሓንቲ ታኒካ ገልቢጠየን። ትሪእዋ ዘለኹም ኢለዮም። እወ ርኢናያ። ስለምንታይ? መድሃኒት ትገብራ ነይረን ሽዑ። እዞም ጃሰውስ ጸላኢ ነይሮም ዝለኣኾም። እወ። ሕጂ ከይጥርጥሩ ኢለዮም እየ። ስለለኹም ስዋ ኢለዮም። እወ ርኢናዮ። በሉ ኣይና ክሰትዮ ኢለዮም። ኣቢለ። ተስ በሉ ሕጂ ኩልኹም ጣዕምዋ እዛ ዕትሮ ኢለዮም። እናቐዳሕኩ ንኹሎም ኣዚረሎም። ሰትዮማ ተሰኪመ ገዛይ ከይደ። ኣንስቲ ንግሆ መጺኤን። እተን ዕቁብ። እወ። እተን ማሕበር እኳ እዩ። እተን ማሕበር እወ። ማሕበር ምሉእ እኳ እዩ። ንግሆ መጺኤን። ዳርጋ ምስ ርፍድፍድ ምስ በለ መጺኤን፣ እንጌራይ ሰንኪተ፣ ጸብሐይ ሰሪሐ፣ ኮፍ ኢለ ጸኒሐየን። ሕጂ ኣሞ የላ ኣብቲ ዓዲ። እታ ኣሞይ ከኣ መሓዛኣ ንሓማተይ። እዋ። ሕጂ ሓማተይ ሪኣኒ ኣላ፣ ኩሉ ትርእየኒ ኣላ ዝገብሮ ዘለኹ። ትምኒት ኢላታ ነታ ኣሞይ። እታ ሓማተይ። ንጓል ሓውክን እሞ ስዋ ጥዕምኒ፣ ስዋ ሃብኒ በልኣ ኢላታ። እታ ኣሞይ ከኣ፣ ሃነይ ትብለኒ፣ እየይ፣ ስዋ መጥዕምኒ ትብለኒ። እንክማ ሓሊእ እብላ። ኣየናይ እዚ? ተቐጢን እዋ። ካብቲ ሕጽብጻብ ናይ ግለት ዝተረፈ። እዋ። ጥዕም ኣቢላ፣ ውይ፣ ከመይ ስምስተይ፣ እንታይ ደኣ እዩ እዚ? ትብለኒ። ኣቲ ኣሞየይ፣ ደይ ማሸላ ኮይኑ ሻሕሻሕ ኢሉ። ማሸላ ኮይኑ ሻሕሻሕ ኢሉ መሓሊል። ኣይ፣ ሻሕ ደኣ ከይትብሊ፣ ኣቲ ዝሓወይስ እንታይ ውላዳይ ወሊዱ? ኣበይ ጌርኪ ናይተን ማሕበር? ኣሞይ ንሱ እዩ። ማሸላ ኮይኑሲ ሻሕ፣ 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 ሻሕ ኢሉ። ኣይ፣ ሻሕ ተብልኪ። ምስጢር ከ ኣሎ? ኦዎ፣ እቲ ማይ እንዲቲ? ኖ፣ ኖ፣ እቲ ምስጢርስ ኣሎ። እወ፣ እቲ ምስጢር እንዲ ደኣ። እወ፣ ተጋደልቲ ሰትዮሞስ የለን። ከመይ ገይረ? ነውሪ እንድዩ። ሽዑ፣ ኣይ፣ ትገብሮ ዝኾነ ነገር ዝፈልጦ የለን። ሓዳርካ ከማን ኣይፈልጦን እዩ። እወ። ነቲ እንጌረአን በሊዐን እንክንበላ ስዋ ኢላ ነቲ ሕጽብጻብ ናይ ግለት እታ ኣሞይ ኣቲ ትብለን ነተን ኣንስቲ። ወይ ስዋ ቀጢን ደሎ እዛ ጓል ሓወይ ሎሚ ኣይስዋኣን እዩ ትብለን። ጥዕም ኣቢለን ከኣ ሰብ እብላ። እጉምጸጻ ማይ እንድዩ። እዋ። ኦይ። ኣኽለና እቲ እንጌራ ጥራይ ሃብና፣ እንጌራና በሊዕና ክንከይድ ኢለናኒ። እንጌራ ሂበየን፣ እንጌረአን በሊዐን ከይደን። ሕጂ እዚ ሓደ ካብቲ ዘይርስዖ። ደድሕሪ ገድሊ። ደድሕሪ ገድሊ ዝኸዶ ዝነበርኩ እዩ። እቲ ብረት ወሲዶሞ እዮም። ተረኪቦም። ብረትሲ ይገደፉልክን? ኣይገደፉለይኒ። ብረት ሓደ ፈሊጠ ዝገበርኩ፣ ካልኣይ፣ ካልእ ስራሕና ዓብየና ኢሎምኒ። እዋ። በዓል ጓል ምቁር ኣለዋ እንድየን ሕጂ ኣብዚ። እዛ ጓል ምቁር፣ እዋ። ፈልጠን። ምሳይ እየን ዝውዕላ ነይረን። እዋ። ጓል ጣዕማይ እኳ ተሰዊኣ መስለኒ። እዋ። ለምለም እውን ተሰዊኣ፣ ኣብዚ ናይ ደቂ ገብሩ ተሰዊኣ። ኣቴላ ኣብዚ ኣሳልቦ ኣቴላ ኣብዚ ዓዲ ኣሎ ኢሎሞ። ኣቴላ፣ እዋ። ኣብዚ ኣስመራ ኣሎ። ኣሎ፣ እዋ። ለምለም ከኣ ኣላ፣ በዛ ጓል ምቁር ከኣ ኣላ። ከምዚ ኢልካ እቲ ዝነበረ ክሳብ መዓስ ቀጸለ እዚ? የማነ መራሕ ጉጅለ ናይ ደቂ ተባዕትዮ ኮነ። ኣይለ። እወ። እወ። ከምኡ ኢሉ ቀጸለ። ቀጺልና ክሳዕ ሳሕል ገጽና ንምለስ። እወ። ስኺ መራሒት ሕጂ ናይ ደቂ ኣንስትዮ ኣለኺ? እወ። ኣቦ የማነ ከኣኒ ናይ ደቂ ተባዕትዮ ኣሎ። ናይ ደቂ ተባዕትዮ ኣሎ። ድሕሪኡ ንኣይ ንገዛና፣ ንኣይ ኮታስ እታ ሽመይ ናተይ እዮም ወሲዶም ነይሮም ጸላእቲ፣ ንክቐትሉኒ ይብገሱ ማለት እዩ። ኣነ ከኣ ኣበይ ከይደ ነይረ? ገሸ ነይረ። እዋ። ኣብኡ ዝነበረኒ መልእኽቲ ወዲኤ ሱዳን ኣትየ ነይረ። ሰላምታ ንዓኺ ካብ ወኽረን ትዝታ፣ ኣብቲ ጽኑዕ ዕርዳይ ነቲ ኩናት። እቲ ዝኸፍአ፣ እቲ ኣብ ውሽጢ ጸላኢ ኮይኑ ዝሰርሕ ዝነበረ ህዝብና፣ ደቂ እቲ ሃገር ኮይኖም ሃሱሳውያን ወይ ከኣ ምስ ስርዓት ደርጊ ምስ ጸላእትና ኮይኖም ዝሰርሑ ዝነበሩ ዓበይቲ ዕንቅፋት እዚኣቶም እዮም ነይሮም። ሕጂ እታ ሃና ትብል ድሮ እንዳተዘርግሐት እንዳተወረየት ከይዳ ብሓላፍነት ትሰርሒ ኣለኺ። ነዚኣ ንዓኺ ደልዮም እዮም ዝመፁ ዘለዉ። እንታይ እዮም እዚኦም ሕጂ ወዲ ገባ ድዮም? ትድለይ ኣለኺ እስኺ? እወ። ሓወይ ኣንጊሁ ይመፅእ፣ ውፅለይ ካብዛ ዓዲ ብለኒ። ካብ ነውታ መልእኽተይ ወዲአ መፅእ ኣለኹ። ከም እንደገና ሕጂ ጸላእ ክመፀኒ። ውፅለይ ካብዛ ዓዲ። ኣብታ ቀዳመይትስ ኣይረኸበክን? ኣይረኸበንን። ቀዳመይቲ ይረኸበንን። ንቆልዑት ሓለዋት እንዳሃበ ንዑባኒ እዛ ሃና ትበሃል ኣበይ ኣላ? ሓቡርና ብል እብሉ። ተመሪሖም ዝመፁ እዮም እየ። ሓሶት ኣይኮነን። ተመሪሖም እዮም ኣብታ ዓዲ ኣትዮም። እምበር ንኣይ ደኣ ኣበይ ፈልጡኒ ሽመይ ክረቕሕዎ። ኣይጸናሕክዎምኒ፣ ዕድል ኣይረኸቡን፣ ስኢኖም ንኸዱ። ድሕሪኡ ከዓ እዛ ጓል ትልእከለይ፣ እዛ ህይወት ትበሃል ሰበይቲ ትልእከለይ። ካብ ከረን? ካብ ከረን። ወረቐት ነቲ ሓወይ ትቦ። ሓወይ ተሸኪምዋ መፅእ እታ ወረቐት። ቀልጢፍኪ ትወፂ። ከምዚ ኢሎም ኣለዎ ትብለኒ። ክረኽቡ ኮይም ትብለኒ። እቲ ሓወይ መፂኡ ውፃእኒ ካብቲ ዓዲ፣ ኣውፃእኒ ካብቲ ገዛ፣ ውፅ ብለኒ። እኸይድ ሃድም ተኸዊለ ቅኒ ማለት እዩ። ኣይረኸቡንን ተመሊሾም፣ ስኢኖምን ተመሊሾም። ድሕሪኡ ድሕሪት ተመሊሸ ኣለኹ ማለት እዩ። ስለዚ ኣብ መንጎ ስታይ እናኾነ እንዲደናገረኒ ዘሎ። እቲ መልእኽተይ ፈፂመ ክምለስ ከለኹ ግና እንዳ 23 እንታይ ሂቦምን ኣለዉ? ወረቐት ሂቦምን ኣለዉ። እንዳ 23? እንዳ 23 ወዲ ሙሴ ይበሃል። ብርጌድ 23። ማለት ድዩ? እወ፣ ብርጌድ 23 ግርማይካ ሒዞማ ጸኒሖም። ክኸይድ ከለኹ፣ ክኣቱ ከለኹ ከዓ ወዲ ስሑል ጸኒሑኒ ክምለስ ከለኹ። ወዲ ስሑል፣ እዋ። ሕጂ ወዲ ስሑል ወረቐት በኒ። መውሃቢ ኣለዎ። ብንታይ ሂብኒ? ሓንቲ ነገር ስለ ዝሰራሕኩ እዩ። ንሱ ዘይፈለጣ ነዚ ስለ ዝፈለጥኳ ናይ ሓፋሽ ውድባት ነገር ከመይ ጌርክ እዚኣ ፈሊጥክያ ኢልኒ፣ ክሰምያ ኣይደልን እየ። ዋ፣ ወላ ሓንቲ። እምበር ከ ንስኻ እንተሓሰብካዮ ከምዚ እንተዘይኮነስ ከምዚ ዳ ከመይ ገይሩ ምኾነ ኢለዮ። ብክውልና እዩ ዝገልጽ ዘለኹ። ኣብ ሓፋሽ ስለ ዝኣተኹ ሕጂ ትሽዑ የጉህየንን እዩ። ሕጂ ግና ኣብ ህዝቢ ኣቲኻ ሲ ድላይካ ይዝረብን እዩ። ሓፋሽ ውድባት ዝገብርዎ ዝገብር ዝነበርኩ ማለት እዩ። ከም ኩሉ ኤርትራዊ ንበይነይ ኣይኮነን እዚ። ኩሉ ኤርትራዊ ዝገብሮ ዝነበረ እየ ገይረ። ተልእኾስ ምስጢራዊ እዩ። እወ። ጽቡቕ። ወረቐት ሂብኒ ከዓ ዓደይ ተመሊሸ። እታ ወረቐት ተቐሚጣ ኣላ። ኣይትኸድን ኢኺ ተባሂለ። እዛ ምሽጥር እዚኣ ኣላ። ንዓና ይበል ንምፃእ ሕጂ ሓደ ገፁ። በዓል ጓል ምቁር፣ እዞም በዓል ወዲ ወይቶኦም ዝበሃል ነይሩ ሽዑ። ንሕና ከ እንታይ ሒዝና ክንተርፍ ይብሉ እዞም ጀማህር። መን እዩ ነዛ ወረቐት እዚኣ ዝሃበኪ? ንሳ እንታይ እያ ትብል? ስደድልና ምስ ቆልዑትክስ፣ ምስ ቆልዑታ ስደድልና ምስ ሓዳራን ትብል እያ እታ ወረቐት። ሓቂ ተሓይሽ ሽዑ ገንፂልካ ዘይትርእዮ ኮይንካ እምበር ገንፂለ ርእየ ኣንቢበ እንተዝብል ኣይምኸድኩን እየ። ግና ንሶም እዮም ኣንቢቦማ እቶም ክፍሊ ህዝቢ። እቶም ክፍሊ ህዝቢ ከዓ ፈትዮም ከይፈተዉ እናበኸዩ ሰዲዶምኒ። እሶም ነቢዖም ኣነ ነቢዐ። ብጀካ እንዳ የማነስ ብዙሕ መእተዊ ነበሮምን። ገዛና እዩ ቡን ዝሰትይሉ፣ እንጌራ ዝበልዕሉ ድዩ፣ ወላ ንፃወተሉ ድዩስ ገዛና እዩ። ድሕሪኡ ንኸይድ ግርማይካ። እዛ ገዛውቲ እንጌራ ትህብ፣ ሓሪጭ ትውስኽ። በቕሊ ገይረ መርዓት ኮይነ በቕሊ ተሰቒለ ብማእከል ጸላኢ ሰጊረ። ዓዲ በርበረ ዝበሃል ብልዕሊኡ። ብባልዋ ላዕላይ ገይረ። እዚ ኩሉ ጎቦ፣ እዚ ኩሉ ዓቐብ። ኣነ ንመርዓት ኮይነ፣ እቶም ደቀይ ንቕድም ኣሕሊፍዎም ኣቦኦም ሒዝዎም ሓሊፉ፣ ንቆልዑስ ሓንቲ ክብሎም ኣይክእልን እዩ፣ ክብልዎ ይኽእሉን እዮም። ኣነ ሓሙተይ ቀሺ ኣሎ፣ ኣሎ ሕጂ። ንሱ እዩ ሒዙኒ ዘሎ፣ ዝኸይድ ዘሎ። የማነ ደቂ ሒዙ ሓሊፉ ኣሎ። ኣነ ከዓኒ ኣብ በቕሊ ተሰቒለ መርዓት ኮይነ እዚ ቀሺ ሒዙኒ ይኸይድ ኣሎ። መርዓት ተመሲልኪ? መርዓት ተመሲለ። ጋቢ ተጎልቢበ መርዓት ኮይነ ከምዚ ኢለ ኸይደ። ሓቲቶሞ ኣብ ሰብኣያ ትኸይድ ኣላ መርዓት እያ ኢልዎም። እቲ ቀሺ። መቸስ ንኸተድግሞ ቀሊል። እዚ ኩሉ ባርካ፣ እዚ ኩሉ ጎልጎል ባርካ፣ እዚ ኩሉ ናይ ጉርዒ፣ ናይ ገለመለ ብምሉኡ ለይትን መዓልትን ጸሓይ እናተበላዕና፣ እሞ ጥሜት ኣሎ ምስኡ። ክንደይ ክስንከም ኢና ንሕና? እሞ ቆልዑት ሒዝና ኢና። ኣብ እሾኽ ጨዓ ኣትያ እዛ ተሰውአት ጓለይ፣ እሾኽ ጨዓ ኣትይዋ ኣብዚ። ኣብ ርእሳ? እወ፣ ኣብ ርእሳ። ኣብ ዱር ኢና ንኸይድ ዘለና። ክንደይ ግዲ ግርማይ ከኣ ኣቲና። ክንደይ መከራ። ግርማይ ከኣ ምስ ኣትና፣ ኣብ ሰሙን ኢና ኣቲና። ሰሙን ወሲዱልኩም? ወ ሰሙን ዳርጋ ወዲእና ኢና። በየን በየን ድዩ? ሰብ ዘይረግጾ እኳ ይድርገጽ ነይሩ ሽዑ። ሕጂ ሃና፣ ነቲ ቀደም ንስራሕ ኢልኩም ዝኸድኩሞ ክልተ ቆልዓ ሒዝኩም እንደገና ንዕኡ ኢኹም ትምለስዎ ዘለኹም ሕጂ? ኣብኡ ኢና ንምለስ ዘለና። ንሳሕል ትኸድዋ ትምለስዋ፣ ንባርካ ትኸድዋ ትምለስዋ፣ ንሱዳን ትኣትውዋ ትምለስዋ። እዚ ከቢድ ቃልሲ እዩ። ሰሙን ኣብ መንገዲ፣ ኣብ በበይንኹም ተበጊስኩም ምስ ቆልዑት ኣበይ ተራኺብኩም ማለት እዩ? ላጉየን ትበሃል ዓዲ፣ ኩነጃ ዓዲ ንኣምን ደላ፣ ኩነት ደርሰነይ ደላ። ኣብዚ ስግር ደርሰኒ፣ ስግር እዚ ብርዖና። ጥቃ ብርዖና ምሻላ ላጉየን ትበሃል ዓዲ። ላጉየን ድያ ላቄን ድያ ኣላ። ኣብኣ ተራኺብና። ኣብኣ ጸኒሕና ኮፍ ኢሉ፣ ኣብኣ ተቐቢሉኒ። ካብኡ ክፍሊ ህዝቢ ተቐቢሎምና። ክፍሊ ህዝቢ ሰብ ኣዚዞም፣ ስንቂ ሂቦም፣ ጉርዒ ኣውሪዶምና። ካብ ጉርዒ ከኣ እቶም ጀማህር ኣብኡ ዘለዉ ከኣ ገመል ኣዚዞም፣ ስንቂ ጽዒኖም ከኣ ሰይዶምና። ሕጂ በዓል ገመል እዩ ሕጂ እናኮለል ዝብል ዘሎ። ተተረኺቡ ክጠፍእ እዩ። እታ ተጋዳሊት ስድራ ሕጂ ኸዓ እንደገና ስደት ንቕጽል ኣለና። ነቲ ዝነበረቶ ትምለሶ ኣላ። ሕጂ ወፍ ግድን እዩ። ጸላኢ ተጋዳላይ ተረኺቡ ዝወስዶ ስጉምቲ ፍሉጥ እዩ። ምስኡ ዝተሓባበር ዝወሃቦ ዋጋ ኸዓ ፍሉጥ እዩ። ሕጂ ድሕሪ ሓደ ሰሙን ግርማይካ በጺሖም። ቀደም ትፈልጥዎ ዲኹም ግርማይካ? ዋላ ከም ዝብለካ ዘለኹ ገሸ ኣነሲ በይነይ እየ ከይደ ነይረ። ክምለስ ከለኹ እየ ዝፈልጦ። ክምለስ ክኸይድ እየ ዝፈልጦ። 82 ድዮም ሒዞሞ ሻዕብያ? 82፣ 81። እወ፣ 81 እንድዩ። 82 ግን እቲ ቤት ጽሕፈትን ጸጥታ በዓል ሰያቦ ዝመጹሉ ማለት እዩ። በዓል ሰያቦ ደኣ 83 ድዮም መጺኦም? 82። ኣብኡ ከለኹም እዮም ንሶም መጺኦም? እወ፣ ኣብኡ ከለና መጺና። ክቡራት ተኸታተልቲ መደብና፣ ሕጂ ኩነቱ ክንከዶ ዝግብኣና ከይንኸይድ እምበር፣ ድሕሪ እዚ ስድራ ሙሉእ ዘሰለፈት ስድራ ነቲ ዝረቐቐ ምስጢራዊ ዕማም ናይቲ ውድብ ክትሰርሕ ክትሕረ ባህርያዊ እዩ። ምኽንያቱ ንመስዋእቲ ዝተዳለወት ስድራ እያ። ኣዴና ሃና ቅርብቲ እያ፣ ዘጋጠመ ከጋጥም ብዓቢኡ ደቀይ እኳ ዘለዎ እያ ትብል። ኣቦይ የማነ ከኣ ድሕሪ ደቀይ እንታይ ዝኸውን ሞያ ኢሉ ነቲ ገድሊ እጅጎም ሰብሲቦም ኣትዮሞ እዮም። ምስጢራዊ ተልእኾታት እዩ። እንታይ ኮን ነይሩ ኢልና ከይንሓታ፣ እቲ ብዛዕባ እቲ ዘብጽሓና ምስጢር ምዕቃብ እዩ። ግን ስኢለ ዶ ደርጎስጎስ ክብል ክፍትና። ሃና ካብ ከበሳ ግርማይካ ነቲ ቦታ ትፈልጥ እያ ተባሂልኪ ዶ ትኾኒ ተሓሪኺ ክትለኣኺ? ቦታ ትፈልጥ እያ ዘይኮነ፣ ቋንቋ ትፈልጥ እያ፣ ምስጢር ከ ኣለዋ ትፈልጥ እያ ተባሂሉ። ሓደ ምስጢር ስለ ዝሰራሕኩ እቲ ክሳዕ ዓደይ ዝብገስሲ ሓደ ምስጢር ሰሪሐ። ንሶም ዘይሓሰብዎ ሰሪሐ። ከውፅኦ ኣይደልን እየ። እወኒ። ሓደ ምስጢር ምስ ኣውረድኩ ሕጂ እምበኣር እዚኣስ ክትመፅእ ኣለኣ። እቲ ቋንቋ ከ ኣሎ ትግረ፣ ኮሚታት ኣለኒ። ሕጂ ስለዚ ብሰንኪ እዚ ኣብኡ ምጥላቦም ምስ በዝዩ። ከም ነብሲ ወከፍ ተጋዳላይ እዚ ተውዚዕ ጀሚሩ ማለት እዩ። ተወዚዐ ኸነ ንግርማይካ። ግርማይካ ተወዚዐ። ኣብ ውሽጡ ዘሎ ክሳብ ሕጂ ህዝባዊ ግንባር ንነፃነት ዘብፅሖ ምስጢራት ክሳብ ሕጂ ክዱን እዩ። ምክንያቱ ሕጂ እውን ኣኺደና ስለ ዘሎ። እንታይ ነይሩ እቲ ምስጢራትን እቲ መልእኽትን? ደሓን ንግደፎ። ግርማይካ ብባርካ ገይሩ፣ ብሳሕል ገይሩ፣ ባርካ ገይሩ ከበሳ ዝወፅእ፣ ከበሳ ገይሩ ብበዓል ሽላሎ ገይሩ፣ ባርካ ገይሩ ንሳሕል ዝኸይድ፣ ኣብ ግርማይካ እንዳቦይ የማነ ዘየላግስ፣ ንሃና መዓልኪ ዘይብል፣ ማይ ሃናን ሻሂ ሃናን ዘይጠዓመ ተጋዳላይ ውሑድ እዩ። ግርማይካ ከም ዓድኹም እዩ ዝመስለና ነይሩ። ካብ ከበሳ ከም ዝወረድኩም እውን ኣይንፈልጥን ኢና፣ ብፍላይ እቶም ኣብኡ ዝዓበና፣ ምስ በዓል ወልደኣብ ስለ ዝዓበኹ ኣነ ቤት ትምህርቲ ሰውራ። ቀያሕቲ ዕምባባ መፂእና ኢና ኣብ ግርማይካ ተራኺብና። 83፣ 84 ከም ዝትብልዮ ዘለኺ። እስከ ሓድሽ ህይወት ከዓ፣ ሕጂ ሓድሽ ዓዲ ከዓ ጌርኩም ኣብ ግርማይካ። እስከ ናይ ግርማይካ ከመይ ኣቲኹም? መን ተቐቢልኩም? ከመይ ኢልኩም ኢኹም ነቲ ዓዲ ዓድኹም ኮይኑ ክትቅፅሉ? ብቐንዱ እቲ ተልእኾ ናይቲ ውድብ እቲ መምርሒ እዩ። ኣብዚ ኢኹም እዩ ተባሂሉ። እስከ ህይወት ናይ ግርማይካ ከዓ ነዕልል። ህይወት ናይ ግርማይካ፣ ግርማይካ ምስ ኣተና። ካብ ኣኽራን ትዝታ፣ ካብቲ ጽኑዕ ዕርደይ፣ ናይ ጭፉናት ዋልታ፣ ካንድዩ ኣኺሉኪ እናበልኩ ገና፣ ራሕሪሕክዮ ኸድኪ፣ ሽሻይ ናይ ፍቕርና፣ ፍቕሪ ዘይፈልጥ ጨካን ኣረመኔ፣ ህይወት ሃና ንኸንቱ ዘባኸነ፣ ጨካን ስርዓት ዘይረርህ ጓና፣ ኣብ ዕሸሉ ቆጺዎ ፍቕርና።